ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? እንኳዕ ብደሓን መጻእኩም። ኣብ ኩልኩም ሼር ግበሩሎም እሞ ቀጥፍ ኢልና ናብዚ ኣገዳሲ ዝኾነ ትምህርትና፣ መጀመርያ ግዜ ማርኬት እንዳተኸፈተ ከሎ ከመይ ከም ዝኸይድ ብሓንሳብ ኮይና ክንሪኦ ኢና። ሶ ሼር ግበሩሎም፣ ላይክ ዘይገበርኩም እንተሃለኹም ካብኡ ከለኹም ፕሊስ ላይክ ግበርዎ። ታንኪ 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 ፍኖተ። ድምፂ ይስማዕ ኣሎ ተሃልዩ፣ ይስማዕ እንተሃልዩ እሞ ይስማዕ ኣሎ በሉኒ። ታንኪ ታንኪ ተኽሌ። ዋን ዋን። ኦኬ ፐርፌክት። ታንኪ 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 ማቴዎስ፣ እንኳዕ ብደሓን መጻእካ። ረቡዕ ሰሉስ እዩ ዝኸውን ዘሎ ሎሚ። ንመጀመርያ ግዜ ኢና ኣብዚ ግዜ እዚ መደብ፣ ረቡዕ ማለት እዩ፣ ኣብዚ ግዜ እዚ መደብ ንጅምር ዘለና እሞ እንኳዕ ብደሓን መጻእኩም ኩልኩም ኣሕዋት። ታንኪ ታንኪ ሩታ። ፐርፌክት። ሶ ነዊሕ ግዜ ከይወሰድኩም ሎሚ ጽፍፍ ዝበለ ሜይቢ ንውሕ ዝበለ ትምህርቲ ክኸውን ይኽእል እዩ። መጀመርያ ናይ ኤላን ማስክ ሜይቢ ርኢናዮ እንተሃሊና፣ ተስላ ክለዓል ከሎ ኩሉ ግዜ ኣንሰርተንቲ ኣሎ ማለት ርግፀኛ ኮይንካ ክትነብር ኣይትኽእልን ኢኻ። ኣብ ዝኾነ ሜድያ እንተሪኢኹሞ ኤላን ማስክ ኤላን ማስክ ኤላን ማስክ ሃብታም ስለ ዘይኮነ ኮንትሮቨርሻል እዩ። ድልየቱ ይዛረብ፣ ድልየቱ የብል ማለት ወላ ምስ መንግስታት ናይ ኣሜሪካ ድዩ ናይ ካልእ ሃገራት ብዙሕ ስለ ዝገብር፣ ብፍላይ እትዮም ዓበይቲ ትካላት ኣብ ናይ ተስላ ብዙሕ ኣዋፈርቲ ይኮኑን። ከምኡ ኢና ብሓፈሻ ከዓ ከምዚ ኣነን ንስኹምን ኢንቨስተርስ ወይ ከዓ ኣዋፈርቲ ዝበዝሐ ሼርስ ወይ ከዓ ብዙሕ ብርክታት ናይ ተስላ ነዋፍረሉ ማለት እዩ። ስለዚ ኣብ ዝሓለፈ ኣብዚ ተስላ ኒውስ ወይ ኤላን ማስክ ኒውስ ኢልኩም እንተኣቲኹም ማለት ብዙሕ ነገራት ክትረኽቡ ኢኹም። ወይ ናይ ስቶክ ማርኬት ኒውስ ገለ ኢልኩም እንተኣቲኹም፣ ዋላ ብዩቱብ እንተኸይድኩም ኩሉ ናይ ኤላን ማስክ ወይ ከዓ ናይ ተስላ ጥራይ እዩ ዘሎ። ኤላን ማስክ ክንብል ከለና ኦፍ ኮርስ እዚ ዋና ወይ ከዓ CEO ናይ ተስላ ወይ ናይ ትዊተር፣ ናይዚ ናይ ብሬን፣ ዋላ ሕጂ ከምዚ ናይ AI ብዙሕ ኣፍልጦ ዘለዎ፣ ብዙሕ ለውጢ ዝገበረ ኣብዚ ዓለምና እዩ ማለት እዩ። ስለዚ መጀመርያ ኣብዚ ናይ CNBC ንኣብነት ክንርኢ ከለና ኤላን ማስክ 56 ቢልዮን ዝኸውን ናይ ተስላ ኮምፐንሴሽን እንታይ ኮይንዎ፣ ካንስል ኮይንዎ ይብለና ኣሎ። 56 ቢልዮን ዝኸውን ክወሃቦ ዝግብኦ ብተስላ ናይ ብዙሕ ሰርቪስ ወይ ኣገልግሎት ዝገበረ ወይ ብዙሕ ወፃኢታት ወይ ኣታዊታት ስለ ዘእተወላ ናብ ተስላ 56 ኣብ ኮርት ኮይዱ ማለት እቲ ጃጅ ወይ ከዓ ዳኛ ከም ዘይቅበሎ እዚ 56 ሚልዮን ውሳነ ሂብዎ ማለት እዩ። ሶ ኣብ ኒውስ እንተሪእና ንኣብነት ኣብ BBC እንተኸይደ ኣብዚ ኤላን ማስክ sees 56 billion Tesla pay deal cancelled in court ብለና ኣሎ። ኣብ ኩሉ ኒውስ እንተኸይድኩም፣ ኣብዚ ዘ ታይምስ እንተኸይድኩም ልክዕ ከምኡ 56 ቢልዮን ጥራይ ዝብል ዘሎ። Tesla pay package is too much, judge rules። እንታይ ኢልዎ ኣሎ? 56 ቢልዮን ብጣዕሚ ብዙሕ እዩ፣ ኣይግብኦን እዩ ኢልዎ ኣሎ ማለት እዩ። እቲ ምኽንያት እንታይ እዩ? ካበይ መፂኡ እዩ እዚ ገንዘብ ዝብል ሕቶ ክመፃኩም ይኽእል እዩ። ኩሉ ግዜ ኣብ ስቶክ ማርኬት ከነዋፍር ከለና ክንፈልጦ ዝግበኣና ልክዕ እቶም CEOs ወይ ኣመሓደርቲ ናይዚ ትካላት ድልየቶም ሼርስ ወይ ከዓ ብርክታት ክህቡ ይኽእሉ እዮም። ንኣብነት ክንደይ ግዜ ኢልና ተዛሪብና፣ ኣውትስታንዲንግ ሼርስ ወይ ከዓ ሼርስ ኦፍ ኣውትስታንዲንግ ኢልና ሓንቲ ትካል ክንደይ ብርኪ ከም ዘለዋ ኢልና ተዘራሪብና ነርና። ሕጂ ዋና CEO ሓላፊኣ ማለት እዩ፣ ልክዕ ማናጀር ወይ ኣመሓዳሪ ስለ ዝኾነ ፅቡቕ ኣገልግሎት ወይ ከዓ ፅቡቕ ወፃኢታት ንኣብነት 5 ቢልዮን ከእቱ ዝግብኦ 100 ቢልዮን እንተእትዩ ኣብ ውሽጢ ሓፂር ግዜ ዓቢ ለውጢ እንተምፅኡ ኩሉ ግዜ ቦናስ ይወሃቡ እዮም ወይ ከዓ ከም ሼርስ ብርኪ ይወሃቡ። እቲ ብርኪ ካበይ ይመፅእ ተልኩም ዳይሉሽን እዩ፣ ጅስት ተወሳኺ ብርኪ ክመፅእ መሰል ኣለዎ ማለት እዩ። ስለዚ ኣብ 2018 ተስላ 6 ቢልዮን ማርኬት ካፕ እንተእቲኻያ ኢሎሞ፣ 600 ቢልዮን ማርኬት ካፕ እንተእቲኻያ ክንድዚ ሼርስ ክንህበካ ኢና ኢሎሞ ነይሮም። 6 ሚእታዊት ሼርስ ክንህበካ ኢና። እቲ ሼርስ ዝወሃቦ ዝነበረ ሜይቢ ኣብ ኣሜሪካ ዘለኹም ክትፈልጥዎ ትኽእሉ ኢኹም፣ ኣብ ዩሮፕ ብዙሕ ኣይንጥቀመሉን። ኦፕሽንስ ዝበሃል ኣሎ። ኦፕሽንስ ማለት ከዓ ካብ ሕሱር ክትገዝኦ ትኽእል ኢኻ። ኣብቲ ሽዑ ግዜ ከባቢ 20 ቅርሺ እንተነይራ ንኣብነት ንሓንቲ ተስላ፣ ቀስ ኢለ ክርዳእኩም ክፍትን እየ፣ ምክንያቱ ኣሸጋሪ ምዃኑ ይርዳእኒ። ንሓንቲ ተስላ ብርኪ ማለት እዩ 18 ቅርሺ እንተነይራ ኣብቲ ሽዑ ግዜ ብሕሳብ 18 ክትገዝኦ ትኽእል ኢኻ። ክንዚ ዕብየት እንተምፂእካያ ልዕሊ 20 ዓመት ንኣብነት 200,000 እንተኮይኑ ልክዕ እቲ ብርክታት ብሕሳብ 18 ዝነበረ ኣብ ግዜኡ ክወሃቦ ይኽእል እዩ ከም ቦናስ ከም ተወሳኺ ማለት እዩ። ሕጂ ፀገም ኣብዚ ግን እዚ ጃጅ ክንሪኦ ዝፀናሕና ዳኛ ናይቲ ኮርት ማለት እዩ፣ ሓደ ሼር ሆልደርስ ከማና ዓቢ ብዙሕ ሼርስ ዘለዎ ማለት እዩ፣ ናብ ኮርት ወሲድዎ እዚ ገንዘብ እዚ ኣይግብኦን እዩ ኢልዎ ማለት እዩ። ሕጂ ኣብቲ ኮርት ምስ ከደ ኩሉ ግዜ 2022 እዩ ገይርዋ ነይሩ እቲያ ኮርት። ኮርት ማለት እዩ። ኩሉ ግዜ ብሕግታት ስለ ዝኸይድ ሸር ገብረልኩም ተመሊሰ ሶሪ። ኩሉ ግዜ ብሕግታት ስለ ዝኸይድ እዚ 56 ቢልዮን ግዜኻ ኣብ ተስላ ኢኻ ተመሓላልፎ ዘለኻ። ኣብ ተስላ ዘይኮነስ ኣብ በዓል ኣብ ናቱ ፕራይቬት ካምፓኒስ ኣለዉ፣ ኣብ በዓል ትዊተር። እቲ ገንዘብካ ኣብ፣ I mean፣ እቲ ግዜኻ ኣብ ተስላ ሙሉእ ግዜ ኣይሃብካዮን፣ ስለዚ ኣይግባኣካን እዩ። ግዜኻ ፍርቂ ፍርቂ ኢኻ ትሕልፎ ዘለኻ ኢሎሞ ማለት እዩ። እቲ ጃጅ ምስ ከደስ ግዜኻ ኩሉ ንተስላ ኣይኮንካን ትፅዕር ዘለኻ፣ ኣብ ካልእ ከዓ ትሕልፎ ኣለኻ ኢኻ ግዜኻ። ስለዚ ክንዲ ዝኣክል ገንዘብ ኣይግባኣካን እዩ ዝብሎ ዘሎ ማለት እዩ። ሕጂ ትማሊ ጃጅ ከምኡ ዓይነት ውፅኢት ምስ መፀ ከዓ what is ተስላ? ተስላ ከባቢ ሕጂ ኣብዚ ተሪኢኹሞ እዚ ፕሪ ማርኬት ማለት እዩ። ኣቐዲሙ ድሕሪ ማርኬት ቅድሚ ምኽፋቱ ከባቢ 2.5 ጎዲላ ኣላ። ትማሊ ከባቢ 5% እያ ጎዲላ። ካብ 192 ዝነበረት ማርኬት ክዕፆ ከሎ ክንደይ ተሪፋ? ብጣዕሚ 183 ድያ 184 በፂሓ ነይራ ዋጋኣ ማለት እዩ። ስለዚ ብዙሕ ገንዘብ ኣብ ሓፂር ግዜ ለውጢ ገይሩ። ሕጂ ፀገማት ከጋጥመና ዝኽእል ንዓና ከም ኣዋፈርቲ ክንፈልጦ ዘለና ኣብ ተስላ ማለት እዩ። ተስላ ኤላን ማስክ ክገድፋ ክእል እዩ። ከም CEO መጠን እዚ እንተዘይሂብኩምኒ ክገድፎ እየ ክብል ይኽእል እዩ። ቁፅሪ ሓደ ኦፍ ኮርስ ኣብ ሓፂር ግዜ ክገድፎ ይክእልኒ። ካልኣይ ኣፒል ክገብር እዩ። እዚ 56 ቢልዮን ይግባኣኒ እዩ ዘይኮነስ ኦኬ ፍርቂ ናይ 56 ንኣብነት 27 ቢልዮን ሃቡኒ ኢሉ ክኸሶም ይኽእል እዩ ማለት እዩ። ካልኣይ ግዜ ኣፒል ክገብር ይኽእል እዩ። ሕጂ ኣብኡ ዝኾነ ስምምዓት ክገብሩ ይኽእሉ እዮም። ሳልሳይ ኩሉ ግዜ ኣብ ተስላ ክነዋፍር ከለና ከም መኪና ጥራይ ኣይኮናን ንሪኣ ዘለና፣ ከም AI ወይ ከዓ ከም ኣርቲፊሻል ኢንተሊጀንስ፣ ከም ሮቦት ኣብዚ ሓፂር ግዜ ርኢና ክንከውን ንኽእል ኢና። ምስ ኣርቲፊሻል ኢንተሊጀንስ ሰብ ዝሰርሖ ብልሒ ምስኡ ዝተተሓሓዘ ነገራት ክመፅእ ይኽእል እዩ ዝብል ግምት ጌርና ነርና። ብኸምኡ እዩ ኣብ ዝሓለፈ 25% ቮት ወይ ከዓ ምርጫ ናይ ተስላ እንተዘይሂብኩምኒ ኣነ እዚ AI ሓሲበ ዝነበርኩ ኣብ ተስላ ናይ በይኑ ትካል ክኸፍት እየ ዝበለ ማለት እዩ። ናይ በይኑ ትካል እንተኸፊቱ ኦፍ ኮርስ ኣዝዩ ሓደገኛ እዩ። ካብ ተስላ ገዲፉስ ኣብ ካልእ ትካል ተኸፊቱ እቲ ኣብ ተስላ ዝተተሓሰበ ተስላ ዋጋኣ ከም ናይ በዓል ቶዮታ ከም ናይ በዓል ፎርድ ክትከውን እያ፣ ብጣዕሚ ትሑት ክኸውን እዩ ማለት እዩ። ምክንያቱ ኣብ ተስላ ንዋፍር ዘለና ብሕሳብ መኪና እያ ጥራይ ዘይኮነ ኣርቲፊሻል ኢንተሊጀንስን ካልእ ነገራት ክመፅእ እዩ ዝብል ግምት ስለ ዘለና ማለት እዩ። ስለዚ ኩሉ ግዜ ኮምፕሮማይዝ ክገብር እዩ። ተስላ ዘውረደታ ዋጋ ኦፍ ኮርስ እዚ እቲ ኣንሰርተንቲ ኣይፈቱን እዩ። ዝኾነ ስቶክ ማርኬት ርግፀኛ ዘይኮነ ኣይፈቱን እዩ። ኣብቲ ቁጠባ ላዕልን ታሕትን ኢንትረስት ሬት ክውስኽ ድዩ ክቕንስ ኢሉ ክጠራጠር ከሎ ኩሉ ግዜ ላዕልን ታሕትን ክብል ንሪኦ ኢና ወይ ከዓ ዋግኡ ክቕንስ። ምክንያቱ ኣንሰርተንቲ ዝበሃል ወይ ከዓ ርግፀኛ ተዘይኮይኑ ኩሉ ግዜ ታሕቲ ክወርድ እዩ ዝረአ ማለት እዩ። ንዓና ከም ኢንቨስተርስ ግን እቲ ሼርስ እቲ ብርኪ እንተዘይተዋሂብዎ ተስላ የዋፅኣና። እቲ ማርኬት ግደፍዎ እሞ እቲ ከመይ ዓይነት ጠባያት ይገብር ኣሎ፣ እቲ ብርኪ ንዕኡ ተሓሲብዎ ዘሎ እንተዘይተዋሂቡ ብተዘዋዋሪ ኣውትስታንዲንግ ሼርስ ወይ ከዓ እቲ ብርክታት ተዋሂቡ ዘሎ ኣብ ዓለም ክውሕድ እዩ ማለት እዩ። ስለዚ ንዓና ተወሳኺ እቲ EPS ወይ ከዓ ኤርኒንግ ፐር ሼር ዝበልና ካብ ሓንቲ ሼርስ ተወሳኺ መክሰብ ንኸስብ ኣለና ማለት እዩ። ስለዚ ከም ኢንቨስተርስ ከም መዋፈርቲ ኣብ ተስላ ፅቡቅ ነገር ይኸውን ኣሎ ንዓና። ፀገም ግን ኤላን ማስክ እንተቋሪፅዎ፣ ኤላን ማስክ ተስላ ገዲፉ ናይ በይነይ ካልእ ትካላት ክኸፍት እየ ዝብል እንተኢሉ ኦብቪየስሊ ኣዝዩ ኣፀጋሚ እዩ። ምክንያቱ 25 ቮት ዝበሎ ክረኽቦ ጥራይ ዘይኮነ ኣዝዩ ኣሸጋሪ እዩ ኮይኑ 13% ዝነበሮ ብርኪ ሕጂ ግን ብጣዕሚ ትሑት ክኸውን እዩ ናቱ ናይ ቮትስ ማለት እዩ። ኦኬ፣ ናይ ጉግል ኤርኒንግ ጉድ ኤርኒንግ ትብላ ኣለኻ፣ ድሓን ክንሪኦ ኢና ናይ ጉግል ክቡር ሓው። መጀመርያ ብተስላ ክንጅምር ኢልና ኢና ማለት እዩ። ስለዚ ተስላ ዋጋኣ ዘጉደለታ እዚ ይመስል። ኤላን ማስክ ክገድፋ ድያ ኣይገድፋን? ወል ክንደየና ከይገድፎ ግን ፌር ዝኾነ ክስታይ ክገብሩ ይኽእሉ እዮም ማለት እዩ። ፌር ዝኾነ ውዕል ክገብሩ ይኽእሉ እዮም። ስለዚ ተስላ ቀንዲ መውረዲኣ ናይ ኤላን ማስክ ፀገም ይኸውን ኣሎ ማለት እዩ። ካልእ ናይ ጉግል እዩ ዘለና። ኦፍ ኮርስ ጉግል ብለና ኣሎ ሓውና ኣብዚ 6% ጎዲላ ኣላ ፕሪ ማርኬት ማለት እዩ። ስለዚ 153 ፕሪ ማርኬት ማለት ኤኒወይ ኩሉ ግዜ ሰዓት 2:30 ብናይ ኢንግላንድ እዩ ዝኽፈት። ናይ ኣሜሪካ ኣብ ዩሮፕ ዘለኹም ሰዓት 3:30 ብኣኹም ኣሎ ማለት እዩ ማርኬት ዝኽፈተሉ። ኣብ ኣሜሪካ ዘለዉ ከዓ ዝተፈላለየ ግዜ ኣለዎም እምበር ከባቢ ሰዓት 9፣ 9:30 ይኽፈት ኣሎ እቲ ማርኬት ዕዳጋ ናቶም ማለት እዩ። ኦኬ፣ ስለዚ ፕሪ ማርኬት ዝበሃል ቅድሚ እዚ ማርኬት ምኽፋቱ ዘሎ ሰዓታት 6 7 ሰዓታት ትሬድ ክትገብረሉ ትኽእል ኢኻ ኣብ CFD ማለት እዩ። እንተዘይኮይኑ ማርኬት ዕፁው ምስ በለ ከዓ ኦፍ ኮርስ ፖስት ኢልኩም ፅሑፍ ክትሪእዎ ኢኹም። ፖስት ማርኬት ማለት ዕፁው ምስ በለ ማርኬት ዝሽቅጡ ኣለዉ፣ ገለ ዝገዝኡን ዝሸጡን ኣለዉ። ስለዚ ጉግል ንምንታይ ወሪዳ ከም ዘላ ክንሪኣ ኢና። ማይክሮሶፍት ልክዕ ከምኡ፣ ማይክሮሶፍት እንተሪእናያ ኣይወረደ ማለት 0.35 ቤዚስ ፖይንትስ ውሑድ እዩ፣ ወላ ሓንቲ ማለት ክንደያ ይብኽእል እያ ብሓፂር ግዜ። ትማሊ ኤርኒንግ ወይ ከዓ ፀብፃብ ሂባ ነይራ። AMD ሞር ደልየ ዘለኹ ኣነ ግን፣ ምክንያቱ ሓንቲ ልክዕ ከምታ ኤንቪድያ እያ እዚኣ፣ ተወዳዳሪት ናይ ኤንቪድያ ኮይና፣ ግን ተወዳዳሪት ክንብላ ኣይንኽእል ኢና፣ ምክንያቱ ምስ ኤንቪድያ ክትወዳደር ኣይትኽእልን እያ። እንታይ ደኣ ካብኣ ማርኬታ ትሕት ዝበለ ኮይኑ፣ ናቶም ከዓ ፀብፃብ ተዋሂብዎ ነይሩ፣ 4.46 ይብል ኣሎ ሕጂ ፕሪ ማርኬት። ኩሉ ማርኬት እዩ ጎዲሉ ዘሎ። S&P 500 እንተሪእናያ ስፓይ ሕጂ ብዚ ልክዕ ንሱ ዋላ 50 ፐርሰንት ጎዲሉ ኣሎ። ናስዳክ እንተሪእናያ፣ ናስዳክ ማለት ከዓ እተን 100 ትካላት ዝኾና ዘለዋ ናይ ኣሜሪካ ማለት እዩ። QQQ ናይ ቴክኖሎጂ ዘተኮረ ከዓ ልዕሊ 1 ፐርሰንት ዳውን ኮይኑ ኣሎ፣ ጀስት ኣባውት 2 ፐርሰንት ማለት እዩ። ንምንታይ ጎዲሉ ከም ዘሎ ኦፍ ኮርስ ፅንሕ ኢለ ከሪኦኩም እየ። ኣብ መወዳእታ ከዓ ናይ በዓል ከመይ ጌርኩም እቲኦም ትሬድ ክትገብሩ ወይ ከዓ ክትሽቅጡ ትደልዩ፣ ማርኬት ክፍት ምስ በለ ቮላታይል ወይ ከዓ ላዕልን ታሕትን ስለ ዝብል ስቶክ ብኸመይ ክትገዝኡን ክትሸጡን ትኽእሉ ከሪኦኩም ክፍትን እየ ማለት እዩ። ስለዚ መጀመርያ ብAMD ክጅምር እሞ፣ ትማሊ ኤርኒንግ ነይርዎም። ኤርኒንግ እንተሃልዩ ኩሉ ግዜ ኤኒወይ ስቶክ ላዕልን ታሕትን ይኸይድ እዩ። ኩሉ ግዜ ኤርኒንግ ወይ ከዓ ፀብፃብ ዝህቡሉ ግዜ እዚ ግዜ እዩ። ተስላ ናይ ዝሓለፈ ሂቦም ነይሮም። ኣብቲ ሽዑ ግዜ እንታይ ከም ዝኾነት ስቶክ ርኢና ኢና። ወሪዳ ካብ 207። ናይ ጉግል ኣብዚ ግዜ ከሪኦኩም ፀኒሐ፣ ከባቢ 6 ፐርሰንት ጎዲላ ኣላ። ከምቲ ሰብ ዝተፀበዮ ፀብፃብ ምስ ዘየምፅኣ ኩሉ ግዜ ዋግአን ክጎድል ወይ ከዓ ክትሕት እዩ ዝረአ። ቅድሚኣ ግን AMD ሓንቲ ካብቲአን ኣነ ኢንቨስት ገብረላ ፈቲነ ደልየ ዘለኹ፣ ፅቡቕ ዋጋ ክትከይድ እያ ዝብል ከዓ ግምት ገይረሉ ዘለኹ ማለት እዩ። ንምንታይ እንተልኩምኒ፣ እዚ ሰሚኮንዳክተርስ፣ ኤኒወይ ናብ ብዙሕ ዲቴል ከይኣተኹ፣ ሰሚኮንዳክተር ስቶክስ ዝበሃላ ኣብዚ ግዜ እዚ ከም በዓል ኢንተል፣ ከም በዓል ኤንቪድያ፣ እዚ AMD ንብለን ዘለና ትካላት ኣዝየን ኣዝየን ኣገዳሲት እየን። ኣሜሪካን ቻይናን ንምንታይ ይበኣሳ ኣለዋ? ብኢኮኖሚ እንተሪእናያ፣ ታይዋን ክንመፅእ ከለና ማለት እዩ። ታይዋን ኣሜሪካ ክቆፃፀርዋ ደልዩ፣ በቲ ከዓ ቻይና ክቆፃፀርዋ ደልዩ። እቲ ቀንዲ ምክንያት እዚ ሰሚኮንዳክተር ዝበሃል ኮንዳክት ዝገብር ናይ ኤሌክትሪክ ድዩ፣ እዚ ኣብ ውሽጢ ናይ ቺፕስ ገለ ዝስራሓሉ ማለት እዩ። ኣበይ ማኒፋክቸር ዝኸውን? ዳርጋ 92 ሚእታዊት ኣብ ታይዋን እዩ ማኒፋክቸር ዝኸውን። ስለዚ እቲ ቀንዲ ዘባእሰን ዘሎ ብታይዋን ማለት እዩ እዚ ሰሚኮንዳክተር ዝበሃል እዩ። ንዕኡ ዝወነነ ኦፍ ኮርስ ኣብ ቁጠባ ናይ ዓለም ክውንን ተኽእሎ ኣለዎ ማለት እዩ። ምክንያቱ ዓለም ከም ዝሪኦ ዘለና ናይ ቴክኖሎጂ፣ እዚ ቴክኖሎጂ ናይ ኣርቲፊሻል ኢንቴሊጀንስ ናይ ኩሉ ከዓ ካብኡ ዝተበገሰ ይኸውን ኣሎ። ካብኡ ወሲደን እየን በዓል ኤንቪድያ በዓል AMD ንዓና ዝህባና ዘለዋ ኣብ ትካላት። ብኸመይ ከም ዘብል ከም ዝሰርሕ ኣብዚ ንእሽተይ ኣሎ ስክሪንሾት ገይረ ዘምፃእክዎ እዩ። ሜይቢ ኣሸጋሪ ኸውን እዩ፣ ብፍላይ ናይዚ AMD ናይ ኤንቪድያን ብኸመይ ከም ዝሰርሕ ጅስት ንእሽተይ ስእሊ ክትሕዙ ጥራይ ከብለኩም ማለት እዩ። ሶ ዝኾነ ጌም ክንፃወት ከለና፣ ኤክስቦክስ ድዩ፣ ኦፍ ኮርስ ንሕና እኳ ክንደይ ከይንፃወት፣ ደቅና ክፃወት ከለዉ ወይ ገለ ማለት እዩ፣ ኩሉ ግዜ እዚ ዳታ ሰንተር ዝበሃል ኣዝዩ ኣገዳሲ እዩ። CPU፣ GPU፣ ቴሌፎን ክንጥቀም ከለና ወይ ሞባይል ኩሉ ግዜ እዚ ኮኔክት እዚ CPU ወይ ከዓ GPU ዝበሃል ኣዝዩ ኣገዳሲ እዩ። ኣፕል ዲኻ ትጥቀም፣ ማይክሮሶፍት ዲኻ ትጥቀም፣ ሳምሶንግ ዲኻ ትጥቀም፣ ዝኾነ ዊንዶውስ ብዘይ እዚ ክሰርሕ ኣይክእልን እዩ። ወይ ኤንቪድያ ወይ AMD ወይ ኢንተል ትፈልጥዎ ኢኹም። ኮምፒውተርኩም ኢንተል ዝብል ፅሑፍ ይህልዎ እዩ ኣብ ታሕቲ፣ ዊንዶውስ ስለ ትጥቀሙ ዝበዛሕኩም ማለት እዩ። ናተይ ኣፕል እየ ዝጥቀም ዝበዝሐ። ኣብ ውሽጠን እንታይ ኣለዎን ወይ ኣብ ሞባይል ኣብ ውሽጢ እንታይ ኣለዎ፣ እቲ ንእሽተይ ቺፕስ ዝበሃል እዚ ሰሚኮንዳክተር ዝበልክዎ፣ ሰሚኮንዳክተር ዝበልክዎ ንሱ ኣሎ ኣብ ውሽጢ። ደቂቕ ኮይኑ ንክትረኽቦ ኣዝዩ ኣዝዩ ኣሸጋሪ እዩ። ኣብ ውሕዳት ሃገራት እዩ ዝስራሕ። ቀንዲ ብኡ ዝፍለጥ ሃገራት ከዓ ሆላንድ፣ እዚኣ ታይዋን ዝበልክዋ፣ ኦፍ ኮርስ ኣብ ቻይና ብዙሕ ስለ ዘይብሎም ኣብዚ ግዜ እዚ ግን ብጣዕሚ ይፅዕሩ ኣለዉ። ዳርጋ ብዙሕ ገንዘብ እዮም ዘጥፍኡ እዚ ንኸምፅእዎ ማለት እዩ። ስለዚ ጠለብ ብጣዕሚ እዩ ዘለዎ። ኤንቪድያ ዝዓበየ ትካል እያ። ንዓ ንክትስዕራ ኢለ ኣይፅበያን AMD፣ ምክንያቱ ብብዙሕ ነገራት እያ ትበልፃ። ግን ልዕሊ ዓቕማ እዩ ዘለዋ ኤንቪድያ፣ ንኩለን ከተዳልወለን ኣይትኽእልን እያ። ልክዕ በዓል ኤላን ማስክ ከዓ እንታይ ኢሎም፣ ዋላ በዓል AMD ገንዘብ ክገዝእ ይኽእል እየ ካብኡ፣ ንበዓል ጉግል ንበዓል ኣፕል ንኩሎም ይህብዎም እዮም እዚ ማለት እዩ። ሶ ከምዚ ዝብል ክትርኢ ትኽእሉ ኢኹም። ሜይቢ ቺፕስ ክትገዝኡ ከለኹም ወይ AMD እዚ ቺፕስ ኣብዚ ንሪኦ ዘለና ማለት እዩ። እዚታት እዩ። ሕጂ እቲ ዳታ ሰንተር እዩ። ዳታ ሰንተር ክብል ከለኹ ዳታ ሚንስ ኤቭሪቲንግ ኣት ዲስ ታይም ማለት እዩ። እዚ ኣርቲፊሻል ኢንቴሊጀንስ ብኸመይ ይሰርሕ እንተኢልኩምኒ፣ እዚ ዳታ ኣዝዩ ኣገዳሲ ክኸውን እዩ። ፀብፃብ ናይ ሓሳባት፣ እንታይ ደሊ ሰብ፣ እንታይ የብል፣ ንኩሉ መፅናዕትታት ዝወስድ እዩ ማለት እዩ። ስለዚ 29 ሚእታዊት ወይ ከዓ 2.3 ቢልዮን ገንዘብ ኣብ ውሽጢ ዓመት ካብዚ ዳታ ዘምፅዎ እዩ። ክላየንት ካብዚ ንሕና ናይ ኮምፒውተር ንብሎ ዘለና ማለት እዩ። ናይ ጌሚንግ ከም ዝበልኩም ናይ በዓል ኤክስቦክስ ክኸውን ከሎ፣ ኢምበድድ ከዓ ልክዕ ከምኡ ማለት እዩ። ስለዚ ዳርጋ 6.2 ፐርሰንት እያ ረቨኒው ማለት ከዓ ሴል ኣታዊ ዝረኸበት ኣብዚ ዓመት እዚ ማለት እዩ። ኦፍኮርስ ክንመፅእ ኢና፣ ሰብ ዝተፀበዮ ድዩ ካብ ዝተፀበዮ ንታሕቲ ድዩ ክንሪኦ ኢና። ኮስት ኦፍ ረቨኒው ነቲ ኣታዊ ንክመፅእ ንኩሉ ነዚ 6.2 ቢልዮን ዝበሃል ከዓ ክንደይ ኣጥፊእሎም? 3.3 ቢልዮን ኣጥፊእሎም ማለት እዩ። ስለዚ ነዚ ከዓ ማርጅን ኢልና ንፅውዖ ወይ ግሮስ ፕሮፊት 2.9 መክሰብ ተረኪብዎ ኣሎ። 2.9 ቢልዮን፣ 2.9 ነዚ ረቨኒው ምስ መቐልናዮ ማለት ግሮስ ፕሮፊት ዲቫይድ ረቨኒው ምስ በልናዮ እንታይ ክመፃልና እዩ? እዚ ፕሮፊት ማርጅን ዝበሃል 47 ፐርሰንት ይመፃልና ኣሎ ማለት እዩ። ፕሮፊት ማርጅን ልዕሊ 15 እንተኮይኑ ፅቡቅ ማለት እዩ። እቲ ፋንዳሜንታል ክትመሃር ከለካ ትፈልጦ ኢኻ። ኦፍኮርስ ብዙሕ ዝበለ ክኸውን ይኽእል እዩ። ኦፍኮርስ ኣብዚ ግን ኣብ ናይ ታክስ ድዩ ናይ ካልእ ነገራት ኣይወፀን ኣሎ። ኦኬ፣ ስለዚ ካብዚ 2.9 ቢልዮን ናይ ኦፐሬቲንግ ኤክስፐንስስ ንብሎም ማለት ንመስርሒ ኣብ ውሽጢ እትጥቀም፣ እዚ ኮስት ኦፍ ጉድስ እዩ። እዚ ከዓ ናይ ኦፐሬቲንግ ኤክስፐንስስ ናይ ሰራሕተኛ ድዩ ናይ ታክስ ናይ ካልእ ነገራት ክወፅኦ ከሎ ከዓ እዚ 2.6 ክወፅኦ ከሎ ኦፍኮርስ ኦፐሬቲንግ ፕሮፊት ኣብዚ ይመፃልና ኣሎ 0.3 ማለት እዩ። ናይ ታክስ ሕጂ ይወሃባ እየን፣ ምክንያቱ እኩል ስለ ዘየለ ተወሳኺ መንግስቲ ከዓ ገንዘብ ይውስኸኒ ማለት እዩ። ጠቕላላ እቲ 11 ፐርሰንት ማርጅን ነት ፕሮፊት ረኺባ ማለት እዩ። ሶ ብሕፅር ዝበለ እቲ ብኸመይ ከም ትሰርሕ እታ AMD ትብል ከሪኦኩም ስለ ዘለኹ እየ። ምክንያቱ ኣይ ብሊቭ ናተይ ኦፒኒየን ወይ ሓሳባት እዩ ማለት እዩ። ኦቨር ፕራይስ ድዩ ልዕሊ ዋግኡ እዩ ዝሽየጥ ዘሎ ኣብዚ ግዜ እዚ። ኣይ ዶንት ቲንክ 170 ይግብኦ ኣይብልን እየ፣ ግን መፃኢ ብጣዕሚ ብሩህ ስለ ዝኾነ እዚኣ ከዓ ካልኣይቲ ናይ ኤንቪድያ ስለ ዝኾነት ላዕሊ ክትከይድ ኢለ ትፅቢት ይገብረላ ኣነ ማለት እዩ። ሶ ትፅቢት ይገብረላ ማለት ግን ከምኡ ከጋጥም እዩ 100 ካብ 100 ማለት ኣይኮነን። ምክንያቱ ኤንቪድያ ዳርጋ 92 ሚእታዊት ናይቲ ዳታ ሰንተር ንብሎ ዘለና፣ 92 ሚእታዊት ተዘይተጋግየ እቲ ቁፅሪ፣ ባዕላ ትውንኖ እያ። ግን ዓቕማ ንኩለን ከተዳልወለን ኣይትኽእልን እያ። ኣቐዲሞም ኦርደር ዝገብርዋ። ስለዚ AMD ኣብ ዝሓለፈ ኤስቲሜት 51 ፐርሰንት ዝተገበረ 52 ፐርሰንት ፅቡቅ ውፅኢት ከተምፅእ ክኢላ። ኣብ ዘሎ 51.2 ኤስቲሜት ዝነበረ ሪዛልት ናታ ኣብዚ ማለት እዩ። ረቨኒው ፎርካስት ናይ Q1 ናይዚ ኳርተር 1 ማለት ካብ ዕለት 1 ካብ ወርሒ 1 ክሳብ ወርሒ 3 ዘለዎ ማለት እዩ። ፎርካስት 5.4 እዩ፣ ኤክስፔክትድ ግን 5.77 እዩ ነይሩ። ስለዚ እንታይ ኮይና ኣላ? ፌል ኮይና ኣላ ማለት እዩ። እዚ ካብዚ ዝጎደለ ኮይኑ ኣሎ ማለት ዝወሓደ እቲ ትፅቢት ዝግበረሉ። ካፒታል ኤክስፐንዲቸር ኣለና፣ ዳታ ሰንተር ኣለና። ኣብዚ ኤርኒንግ ፐር ሼር ማዕረ መፂና 77 77 ማለት እዩ። ሶ እቲ ግሮስ ማርጂን ዝበልኮ 47 ፐርሰንት መፂኡ። ስለዚ 46 ፐርሰንት ከዓ ትፅቢት ዝተገበረሉ እዩ። ሶ ኣብዚ ላዕሊ ክወስደኩም ብቕልል ዝበለ ማለት እዩ። ረቨኒው ፕላስ 10 ፐርሰንት ወሲኻ የር ቱ የር ካብ ዓመት ናብ ዓመት ማለት እዩ። ስለዚ ካብ 10 ፐርሰንት ናብ 6.2 ከም ዝወሰኸት የርእየና ኣሎ ኣብዚ ማለት እዩ። ስለዚ ቢት ኮይና ማለት ስዒራታ ኣላ። ካብቲ ዝተፀበናዮስ ንላዕሊ ምፅያ ብንእሽተይ ማለት እዩ። ግሮስ ፕሮፊት ዳርጋ 47 ፐርሰንት is good, is not bad። ኤርኒንግ ፐር ሼር 0.77 ፅቡቅ፣ ፀገም የለን። ኣብዚ ሊሳ እታ ናታ CEO ማለት እዩ ደማንድ ብጣዕሚ ሃይ ከም ዘለዋ እያ ሓቢራ ማለት እዩ። ኣብቲ ናይ ዳታ ሰንተር ብፍላይ ከምቲ ዝበልኩኹም ልክዕ ከምዚ ንሕና ንቕመጠሉ ዌርሃውስ ናይዘን ዓበይቲ ትካላት ናይ በዓል ኣማዞን ጌርኩም ሕሰብዎ። እቲ ዳታስ ኣብኡ እዮም ዘቐምጥዎ ማለት እዩ። ሶ ፀገም ግን ኣብዚ ረቨኒው፣ ምክንያቱ 5.4 ቢልዮን ፎርካስትድ ኮይኑ ኣሎ ወይ ከዓ ትፅቢት ተገይሩሉ ኣሎ። ብ0.2 እንታይ ኮይና? ሚስ ኮይና ኣላ ማለት እዩ። ሕጂ not too bad፣ ብጣዕሚ ሕማቕ ኣይኮነን፣ ግን ስቲል ንእሽተይ ቅያር ክገብረሉ ክኢሉ ማለት እዩ። ንእሽተይ እንታይ ከም ዝገብረሉ ክኢሉ? ኔጌቲቭ ክገብራ ክኢሉ ኣሎ። ሶ AMD እዚ ኣድቫንስ ማይክሮ ዲቫይስስ ዝበሃል እዩ። ሜቢ ክትደልይዎ ተደሊኹም ንሎንግ ተርም ፅቡቅ እዩ፣ ንሾርት ተርም ግን ኣነ ንባዕለይ 160 ክትኮነለይ ትፅበያ ኣለኹ። ኣይ ዶንት ቲንክ ትወርድ ኣይመስለንን፣ ግን ሆፕፉሊ ማርኬት ክፍት ምስ በለ ከዓ ላዕልን ታሕትን ክትከይድ ትኽእል እያ። ንእሽተይ ሼር ክገዝእ ክእል እየ፣ ሽዑ 10 15 ማለት እዩ። ሶ ናይ ኤንቪድያ እዚኣ ትመስል ክቡራት ኣሕዋት፣ ላዕልን ታሕትን ክትብል ትፅቢት ትገብራ። ሕጂ ሎም ካብ 170 ክሳብ 155 ከባቢ ክትወርድ ትኽእል እያ ማለት እዩ። ሶ AMD ስቶክ ብቕልል ዝበለ ኣብ ጉግል ስለ ዝለመድና ናታ እንታይ ለውጢ ከም ዘምፀት እንተሪእና ኣብዚ ናይ 5 መዓልቲ ማይናስ ኣላ። ፕሪ ማርኬት 4 ፐርሰንት፣ ኣብዚ ዳርጋ 0% ኣላ፣ ኣብ ወርሒ 24% ኣላ። ኣብ year to date እንተሪእናያ ካብ ዕለት 1 ጀሚራ ስቲል 24 መክሰብ ረኪባ ኣላ። ኣብ ሓደ ዓመት 128፣ ልክዕ ከም ናይ ኤንቪድያ ተመሳሳሊ ማለት እዩ። 5 years እንተሪእናያ 602% ወሲኻ ኣላ ኣብ 5 ዓመት። ማክሲመም እንተሪእናያ ከዓ ኦፍ ኮርስ ሽሕን ገለን፣ ከምቲ ዝበልኩም ከም ናይ ኤንቪድያ ስቶክ፣ ከም ናይ ኤንቪድያ ኣይኮነትን፣ ግን ከም ናይ ኤንቪድያ እያ ስራሓ ማለት እዩ። ናታ ኮምፒቲሽን እያ፣ ክትስዕራ ኣይትኽእልን እያ። ግን 30% ኣምፂኣ፣ እቲ ሓንቲ 26 ክንሪኣ ፀኒሕና እታ AMD። 1 year ርእይዎ 220፣ ስቲል እዚኣ ትበዝሕ ካብ ናይ AMD። 5 years እንተሪእናዮ ርእይዎ 1600% ኮይና ኤንቪድያ። እዚኣ 5 years ከዓ ሽዱሽተ ካብኣ ስቲል ትውሕድ እያ ማለት እዩ። ናይ ማክሲመም እንተሪእናዮ 76 ገለ ይኸውን ኣሎ። ኦፍ ኮርስ ማዕሪያ ክትመፅእ ኣይትኽእልን እያ፣ ድሕሪያ እያ ከማን ጀሚራ እንተዘይተጋግየ። ሶ እንታይ ክብለኩም ደሊሐ፣ እዚአን ናይ ሰሚኮንዳክተርስ ዝበሃላ ትካላት ድሌትኩም ክትመርፁ ትኽእሉ ኢኹም። ግን I believe ፅቡቕ ክኸውን እዩ፣ ብፍላይ ድሕሪ 5 ዓመት ገለ እንተሪእናዮ ማለት እዩ። ኦኬ፣ ሼር ዘይገበርኩሞ ተሃሊኹም ሼር ሼር መግበሩ ኣሕዋት፣ ከሪኦኩም እየ። ማርኬት እንዳተኸፈተ እንዲ ኣብ ናይ ጉግል ቅድመ፣ ኦኬ፣ ጉግል ዳውን ኮይና ኣላ። ናብ ናይ ጉግል ከዓ ፀብፃብ ከሕልፈኩም እየ። ኤርድሮፕ ክንሪኦ ኢና። ሎሚ ፌደራል ሪፖርት ኣሎ ኣብ USA፣ that's why እዩ ዳውን ኮይኑ። ሓደ ካብቲ ምክንያታት AMD 160 ሓዲራ፣ ኤግዛክትሊ ፋጨ። Right now 164 ኣላ ኣብዚ ግዜ እዚ። Yes, but I still believe ክኸይድ እዩ። ከም ዝበልኩኹም ሓደ ካብቲ ምክንያታት ግን እዚ ኤርኒንግ ሪፖርት ዝገብሮ፣ በዓል ኣፕል ከዓ ክገብራ እየን ሎሚ ምሸት እየን እንተዘይተጋግየን፣ ናቱ ከዓ ብዙሕ ላዕልን ታሕትን ከብሎ ትፅቢት ይግበረሉ። ኦኬ፣ ሶ እዚኣ እያ እዛ ኣድቫንስድ ማይክሮ ዲቫይስ ዝበልኩኹም AMD፣ ብAMD እያ ትፍለጥ። ኤኒዌይ ወላ ዘይዝክሮኒ እቲ ሙሉእ ስም። ፓላንቲር፣ ተስላ ኦፍ ኮርስ ስቲል ኣብቲ ዝነበርክዎ ገንዘብ ኣለኹ ኣነ ማለት እዩ። እዚ ሰሙን ድየ ክልተ ሰሙን ዝጀመርክዎ። ቀንዲ ከሪአኩም ደልየ ናይ ኦፕሽንስ ክንሪኦ ኢና። ኦፕሽንስ ማለት ኣብ ናይ ኣሜሪካ ዘለኹም ብብዝሒ ትጥቀሙሉ ማለት እዩ። ኣብ ናይ UK ዘለና ከዓ እዚ ዩሮፕ ማለት እዩ። ብሓፈሻ CFD ዝበሃል ኢና ንጥቀም። እዚ ምስ ጠወቅሞ ኣብዚ ኢንቨስት ኣሎ። እዚ CFD ብጣዕሚ ሪስኪ እዩ። ከሪአኩም እየ ብኸመይ ክትገዝኡን ክትሸጡን ትኽእሉ። ግን ብጣዕሚ ሪስኪ እዩ፣ ክገልፀልኩም ክፍትን እየ ኣሕፅር ኣቢለ። ቅድሚኡ ግን ማርኬት እንዳተኸፈተ እዩ፣ ሜይቢ ከመይ ይኸይድ ኣሎ ክንሪኦ። በዓል AMD ኣብዚ 4% ስቲል ኣፕ ትኾን ኣላ፣ ትውስኽ ኣላ ማለት እዩ። ጉግል ከማን ትኸይድ ኣላ። ጉግል ከማን ፅቡቕ ኣላ። እዚ QQQ ናስዳክ ስቲል ማይናስ 1% ወይ ከዓ ኔጌቲቭ 1% ኣሎ። ስፓይ እዚ S&P 500 ዝበልኩኹም 0.045 ኮን ኣሎ ማለት እዩ። ማይክሮሶፍት ኣብኡላ። ተስላ ግን ሪካቨር ትገብር ኣላ፣ 187 በፂሓ። 183 እንድያ ገለ ወሪዳ ነይራ መስለ እንተዘይተጋግየ፣ ተመሊሳ ሎሚ ከዓ 100 እያ ኣብዚ ከባቢ ኮለል ትብል ኣላ። I believe ልዕሊ 200 ክትኣቱ እያ ዝብል ትፅቢት ትገብረሉ እየ። ግን ብፍላይ ኤላን ማስክ ኣለኹ ኢሉ ኮሚትመንት እንተሂቡ ወይ ከዓ ካብ ተስላ ኣይወፅን እየ ኢሉ 100 ካብ 100 ተዛረብ ነይሩ፣ ሕጂ ተስላ ምተሓንበበት ነይራ ልዕሊ 200 300 ማለት እዩ። ምክንያቱ ኣንሰርተንቲ ንባዕሉ እዩ ከምዚ ገይርዋ ዘሎ። ኣነ ከዓ I believe ኤላን ማስክ ናብ ዝኸዶ የብሉን፣ ምክንያቱ ከም ጓሉ ገይሩ እዩ ትሪት ዝገብራን ተስላ ኮይኑ ዝስምዓኒ ብናተይ ማለት እዩ። እያ ማይክሮሶፍት ንእሽተይ ወሲኻ ኣላ። ማርኬት ክፉት እዩ ኣሕዋት። ሶ ማርኬት ክኽፈት ከሎ ትሬድ ክትገብር ትኾንካ ከምዚ ትርእይዎ ገዚኡ ይፈልጦን እዩ ሲሊ ላዕልን ታሕትን ዝኸይድ። ብፍላይ በዓል ማራ እንተርኢናዮ 4.1734 ኣሎ፣ 4% ጎዲሉ ኣሎ። ሶ ናይ ማራ ንኣብነት ንእሽተይ ትሬድ እናገበርኩ ከሪአኩም ክፍትን ሕጂ። ሶ ኣብ CFD ኣለኹ። ትሬድ ክትገብር ተደሊኻ ንሓፂር ግዜ CFD ኣብዚ 2574 ብፓውንድ ኣለኒ፣ ከባቢ 2900 ዶላር ክኸውን ይኽእል እዩ። ንዕኡ ምስ ጠወቅዎ ኣብዚ ሰለስተ ምርጫታት ኣለኒ። እዚ 100% ማለት ዝኾነ ሼር ስለ ዘይብለይ 100% ናይቲ ገንዘብ ኣነ ይውንኖ ኣለኹ። ማርጂን ኮል ከባቢ 45% ካብቲ ገንዘብካ ምስ ተረፈ ማርጂን ኮል ክትፅዋዕ ትኽእል ኢኻ፣ ማለት መጠንቀቕታ ይህቡኻ፣ ወስኸሉ ገንዘብ ወይ ገለ ኢሎም ማለት እዩ። ፖዚሽን ዊል ክሎዝ ከዓ ኣብዚ 25% ካብቲ ገንዘብካ ምስ ተረፈ እንታይ ክኸውን እዩ? ባዕሎም እቲ ኣዋፊርካሉ ዘለኻ ክዓፅውዎ ይኽእሉ እዮም። ሶ ማራቶን ክንከይድ ናብዚ እንተሪኢኹሞ ሰል ማለት ዋጋኣስ ይወርድ ኢልካ ከተትሕዝ ከለኻ ማለት እዩ። ባይ ማለት ከዓ ዋጋኣስ ይውስኽ ማለት እዩ። ሕጂ ኣብዚ ናይ ኣርባዕተ ፍልልይ ኣሎ፣ ናይ 0.4 ፍልልይ ኣሎ። ሕጂ ኣብዚ ሰል እንተጠዊቐ ኣነ ኣብዚ ርእይዎ ሰል እንተኢለ ሕጂ ዋጋኣ ክቕንስ ይብል ኣለኹ ማለት እዩ። ማይናስ 420 ዘሎስ ትሕቲኡ ከይዲ 450፣ 460 እንዳበለ ክወርድ እዩ ማለት እዩ። ኣብነት ክበኩም ግን ኣብዚኣ ክጥውቕ እየ ሕጂ 10፣ ግን እዚ ብጣዕሚ ሪስኪ እዩ። ኦፍ ኮርስ ነቶም ትፈልጡ ይቁርብ ክጠቕመኩም ዝኽእል። ሶ 500 ኢለ እንተጠዊቐ ንኣብነት ኣብዚ 500 ሼርስ ማለት እዩ። 500 ሼርስ ብ1300 ኣይምሃቡንን ነይሮም። ብሓሙሽተ ዕፅፊ ናቱ ምኾነ ነይሩ እቲ ዋግኡ፣ ግን ብሓሙሽተ ዕፅፊ ኣለቂሖምን ኣለዉ ኣብዚ ማለት እዩ። ኣብዚ ተሪኢናዮ ኣብ ታሕቲ ወሪደ ኢንስትሩመንት ዲቴይልስ ኢለ እንተንቢበዮ ኣብዚ ብ20 ፐርሰንት ማርጅን ወይ ከዓ 1 to 5 ለቨሬጅ ይጥቀም ኣለኹ ማለት እዩ። ስለዚ 100 እንተዋፊረስ 500 የለቅሑኒ ኣለዉ ማለት እዩ። 500 ገይረ ከዋፍር እኽእል እየ። 1000 እንተኮይና 5000 ከም ዘለኒ ገይረ ይሓስቦ። እቲ 4000 ኣለቂሖምኒ ኣለዉ። ዳትስ ዋይ ዋጋ ውርድ ክትብል ከለካ እቲ ማርጅን ኮል ኢሎም ዝፅውዑኒ ማለት እዩ። ስለዚ 33 35 እያ ዘላ። ንእሽተይ ከርእየኩም ድሓን ኣብዚ ዳውን ክብላ እየ ማለት ሰል ይብላ ኣለኹ። ሶሪ፣ ዳውን ማለት ሰል። ሰል እንተኢልያ ዋግኣስ ይውሕድ ኢለ የትሕዛ ኣለኹ ማለት እዩ። ኣብዚ ሕጂ 500 ሼርስ ግዝእለይ እንተኢልያ 1368 ክትብለኒ እያ። ምስ 40 ኮይና፣ ምስ 44 ኮይና ኣላ። 46 ኮንፈርም ሰል ኢልያ ኣለኹ። ሕጂ ርእይዋ ምስ 49 ማለት እዩ። ኣጋጣሚ ኮይና ናብ ገንዘበይ ተመሊሳ ዜሮ ትብለኒ ኣላ እምበር ኔጋቲቭ እያ ተጀመረካ ኣውቶማቲክ ማለት እዩ። 15 ከሲበ ኣለኹ። እዚ ይወርድ ኣሎ ርእይዎ። ክወርድ ከሎ ኣነ ይኸስብ። ክወርድ ከሎ ርእይዎ እቲ ገንዘበይ 31 በፂሑ። ኦፍኮርስ ሾርት ስለ ዝበልኩ ኣንፃር ናተይ ተዘኺድ ከዓ ኔጌቲቭ ምኸደ ነይሩ ከምኡ ማለት እዩ። 31 ቅርሺ ኣለኒ። ስቶፕለስ ክጥወቃ ክእል እየ ኣብዚኣ ሕጂ ክከላኸሎ ተደልየ ማለት እዩ። ስቶፕለስ ትብል ምስ ጠወቁ እዚ ትርእይዎ ዘለኹም ወይ በዚአን ገይረ ከብሎ ክእል እየ። በዚ ክጥውቅ ከለኹ ርእይዎ። እዚ ከዓ እንዳወሰኸ ይቐንስ ኣሎ። ኣነ ግን ክንደይ ከትርፋ ደልየ? ዜሮ ምስ በፅሐት ገንዘበይ ኣውፅእለይ ይብል ኣለኹ። ምክንያቱ ኣብ መክሰብ ስለ ዘለኹ። ወይ ከዓ ክዓፅዎ ይክእል እየ፣ ምክንያቱ 3 ቅርሺ ስለ ዘሎ። ትሪእዎ ኣለኹም 0 ፐርሰንት እንተኮይኑ እዚ ዋላ ኣይጥወቐለኒ፣ ኮንፈርም ኢልያ ከማን ኣይጥወቐለኒ፣ ምክንያቱ ማይናስ 23 በፂሑ ኣለኹ ኣብዚ ግዜ እዚ ማለት እዩ። ማዕረ ከምኡ ሪስክ እዩ፣ ቀልጢፉ ላዕልን ታሕትን ይብል እዩ፣ ብዙሕ ኣፍልጦ ክህልወካ ኣለዎ ማለት እዩ። ሪኦ 7.90 ዘሎ ኣውቶማቲክ ክትድይብያ ወይ ክትወርዳ ወይ 35 ኔጌቲቭ ከይዳ ርእይዋ 35። ሕጂ ነዚኣ ንምክልኻል ብዙሕ ከይከስር መታን ኦፍኮርስ ብዙሕ ኣፍልጦ ክህልወኒ ማዕረ ከመይ ሪስክ ከም ዝኾነ ከርእየኩም ስለ ዝደለኹ እየ። ዜሮ ምስ በፅሐት ክብል ኣይክእልኒ። ኦፍኮርስ 47 ማይናስ ከይዳ ስለ ዘላ። እንታይ እዩ እንተኢልኩምን ሕጂ እቲ ቀንዲ ርእይዋ ኣነ ዝሰደድኮ ምስ 49 ከላ እያ፣ ንሳ ግን ምስ 62 ከይዳ ኣላ። ስለዚ ኣብ ገንዘበይ ክምለስ ተኮይነ ጥራይ 49 ክትወርድ ኣለዋ እዛ ባይ ትብል ዘላ ማለት እዩ። ምክንያቱ ኣነ ሰሌልያ ዘለኹ ስቲል 51 ኮይና ኣላ፣ ክትምለስ እያ ዝብል ግምት ኣለኒ። ግን ክሳብ ብጣዕሚ ሪስኪ ማለት እዩ። እዚ 500 ሼር ጥራይ ስለ ዝገዛእኩ እየ። 500 ሼር ስለ ዝገዛእኩ እየ። 1000 ተዝገዝኦ ነይረ ከዓ 140 ምኾነ ነይሩ እዚ ኔጌቲቭ ማለት እዩ። ኦኬ፣ ኣነ ቀስ ኢለ ክሸጦ ክእል እየ። ክሸጦ ተደልየ ነዚ ኤክስ ክጥውቕ እየ ማለት እዩ። ነዚ ኤክስ ተጠዊቀ ነዚ ክሎዝ ኮንፈርም እንተኢለያ ክትዕፀ እያ። ስለዚ ኣብዚ ኤኒወይ ብዙሕ ኣፍልጦ ክህልወኩም ኣሎ፣ ክትጥንቀቁ ኣለኩም። ኣብዚ 2500 ተሪፉ ኣሎ ምስ ጠወቁ ርእይዎ ሕጂ 65 ፐርሰንት ተሪፉ እቲ ገንዘበይ። እታ ማርጅን ኮል ኣብዚኣ ምስ በፅሐት ከጠንቅቁኒ እዮም፣ ወስኸሉ ገንዘብ ክብሉኒ እዮም ማለት እዩ። ኣብ ኢሜይል ክሰዱለይ እዮም ዋላ ብኖቲፊኬሽን ክመፃኒ እዩ። ኣብዚ ተዘይወሲኸሉ 25 ፐርሰንት ምስ ተረፈት 25 ሚእታዊት ካብቲ ገንዘበይ ኣውፂኦም ክዓፅውዎ እዮም እቲ ማርኬት ማለት እዩ። ኣነ ገንዘበይ ከሲረ ኣለኹ። ስለዚ ወይ ገዚኤ ደቂሰ ተደቂሰ ወይ ገለ ኦፍኮርስ ትሬድ ክገብር ኣይክእልን እየ። እንታይ ደኣ ትሬድ ክገብር ተኮይነ ከምዚኣ ናይ ሕጂ ክከታተሎ ክኽእል ኣለኒ። እዚ CFD ወይ ከዓ ኮንትራክት ፎር ዲፈረንስስ ኢልና ንፅውዖ እዩ። ንእሽተይ ኣፍልጦ ክህልወና ኣለዎ ማለት እዩ። ስለዚ ከም ዝበልኩኹም ኣብዚ 2500 ኣሎ ሕጂ፣ ኣብዚ ፍሪ ፋንድስ 1100 ኣለኒ። 1100 ሕጂ ናይ ምንታይ ተልኩምኒ? ናይዚ 64 ፐርሰንት ዝብል ዘሎ ማለት እዩ። ቀኒሰ ሕጂ እዚ ከዓ እንዳቀነሰ ክቀንስ እዩ። ገንዘበይ ክውስኽ ከሎ ከዓ እንዳወሰኸ ክውስኽ እዩ። ኦፍኮርስ ማይናስ 100 በፂሐ ወይ ከዓ ኔጌቲቭ 100 በፂሓ ኣላ። ኣብዚ መፅናዕቲ ወሲድና ቻርት ወሲድና ኩሉ እንተጌርናዮ ተመራፂ ክኸውን እዩ ናይዚ ማለት እዩ። ስለዚ ናይ ትሬዲንግ ንእሽተይ ተረዲኣት ክትከውን ተስፋ፣ ብንእሽተይ ብስእሊ ማለት እዩ ማዕረ ከመይ ሪስክ ከም ዝኾነ። ጉግል ማይናስ 5 ፐርሰንት በፂሓ ኣላ ሕጂ። ኣይ ቲንክ ቅልጥፍ ኢለኩም ከይከውን ክቡራት ኣሕዋት፣ ኣይ ቲንክ ብዙሓት ኣለኹም፣ ላይክ ላይክ ግበርዎ መብኡ ከለኹም። ናብ ጉግል ንምንታይ ወሪዳ ከም ዘላ ከዓ ንእሽተይ ስእሊ ክበኩም። ሙሉእ ርድኢት ምግባር ኣዝዩ ኣገዳሲ እዩ። ከርእየኩም እየ ናይ ጉግል ናይ ማይክሮሶፍት ከዓ ኣለና ትማሊ ውፅኢት ዝተዋህበና። ኤንቪድያ ንምግዛኣ ኣቐዲምካ ተትገዝእ ነርካ ዝበለፀ፣ ግን ኦቨር ቦት እያ ኮይና ዘላ ወይ ልዕሊ እያ ተገዚኡ ዘሎ፣ ግን ኣይ ቲንክ ክትውስኽ እያ ይብል ወላ ኣነ ማለት እዩ። ጠጠው ክትብል እያ ንግዚኡ ኣብ ዘላቶ ከባቢ 600፣ ውዒላ ሓዲራ ግን ምውሳኽ ኣይተርፋን ይብል ናተይ ስእሊ። ምክንያቱ ብዙሕ ጠለብ ስለ ዘለዎ እቲ ሰሚኮንዳክተርስ ዝበሃል በዓል ኢንተል፣ በዓል AMD፣ በዓል ኤንቪዲያ፣ በዓል ታይዋን ሰሚኮንዳክተር ዝበሃል ሰሚኮንዳክተር ዝበሃላ ዓበይቲ ትካላት ላዕሊ ክኸዳ ሰሚኮንዳክተርስ ኮምፓኒስ ኣብዚ ኣለኩም ሬዎ። ታይዋን ሰሚኮንዳክተር ኣለና፣ ኢንተል፣ ኳልኮም ረሲዐ፣ እዚ ብሮድኮም ረሲዐ ፀኒሐ። እዚ ሕጂ ብጣዕሚ ፅቡቅ ዝኸደ እዩ ኣብዚ ሰሙን። ኤንቪዲያ ኣብዚ ኣላትና፣ እዚ ኣፕላይድ ማተሪያል። እዚን ትካላት ኣብዚ ዘለዋ ኦፍኮርስ ኩለን ኣይፈልጥን፣ ግን በዓል ኢንተል፣ በዓል ታይዋን ሰሚኮንዳክተር፣ እዚ ማክሮን እዚ ዓብዪ ንባዕሉ፣ እዚ ኤንቪዲያ፣ እዚ AMD ሎማዓንቲ ዝረኣናዮ ላዕሊ ክኸይድ ትፅቢት ትገብረሉ፣ ስፔሻሊ ምስዚ ናይ AI ንኣርቲፊሻል ኢንተሊጀንስ ዝተተሓሓዛ ስለ ዝኾና። ግን ብጣዕሚ ሪስክ እዩ። ስለዚ ሃይ ሪስክ ሃይ ሪዋርድ ኣለዎ ኢለ ይኣምነሉ ኣነ ማለት እዩ። So ጉግል ማይናስ 6% ኣሎ። ማይክሮሶፍት በዚ ኣክቹሊ ማይክሮሶፍት ፖዚቲቭ ከይደ ሕጂ። ኦፍኮርስ ፅቡቅ ኣታዊ ተረኪብሉ። ዋው፣ ተስላ ተመሊሳ 188 ከይዳ። ኔትፍሊክስ is been amazing. So AMD እዚ RSI ዝበሃል ልዕሊ 50 እንተኮይኑ ኦቨርቦት ንብሎ ኢና፣ ልዕሊ 70 እንተኮይኑ ኦቨርቦት ንብሎ። ኣብዚ ከሎ ሕጂ ዳርጋ ተገዚኡ ነይሩ፣ ናይ መዐቀኒ ናይ ትሬዲንግ ትጥቀመሉ RSI ማለት እዩ። እዚ ግን ብጣዕሚ ትሒት ኣላ፣ ስለዚ ኣብ ማእከል እያ ዘላ ክንብላ ንኽእል ኢና። AMD ማይናስ ኣላ። ቢትኮይን፣ ኦኬ፣ ቢትኮይን ስለ ዝወሰኸት እያ ማራቶን ክትውስኽ ርኢና። 76 ዳርጋ 200 ከሲረ ኣለኹ ኣብኣ ማለት እዩ። ሶ ቢትኮይን ክትወርድ ኣለዋ ኣነ ንእሽተይ መክሰብ ክሪአሉ እንተኮይነ ካብ ተዋፊረሉ ዘለኹ ማለት እዩ። ኦኬ፣ ሶ ጉግል ንምንታይ ወሪዳ ዝብል ሕቶ ክመፃና ይኽእል እዩ ኣሕዋት። ናታ ሲምቦል ርኢና ኢና። እዚ ጉግል ብኣልፋቤታ ትፍለጥ። ንምንታይ ክትሕዝ? ኣታዊታታ ካብ ምንታይ እዩ? ካብ ናይ ጉግል ሰርች ኣድቨርታይዝ ንገብሮ ማለት እዩ። ንኣብነት ኣብ ጉግል ኣነ ጥውቕ ምስ ኣበልኩ ዝኾነ ንኣብነት ዝሃብተሙ ወይ ከዓ ዝበለፀ ቤት ምግቢ ኣብዚ ከባቢ እንተ ኢለ እንተፅሒፈ ኣብኡ መጀመርያ ዝመፃለይ ኣድቨርታይዝ ዝገበራ ክኾና ክእላ እየን። ካብኡ ሕጂ ብዙሕ ኣታዊ ኣለዎም ኣብ ጉግል ማለት እዩ። ዩቱብ ብጉግል በዚ ኣልፋቤት እዩ ዝውነን። ሓደ ዋንኡ ኣልፋቤት ኢልና ንፅውዖ ዘለና ጉግል ዩቱብ ሓደ እዩ እዚ ንጥቀመሉ ዘለና ማለት እዩ። ጉግል ኣድሞብ ዝብል ኣሎ። እዚ ጉግል ፕሌይ ዳርጋ 30% ካብቲ ዳውንሎድ ንገብሮ ኣፕሊኬሽንስ ዘሎ፣ ንኣብነት ትዊተር ገዚኤ ብኦንላይን እንተገዚኤ 10 ቅርሺ እንተኸፊልዮ 3 ቅርሺ ናብዚኦም ይኸይድ፣ ናብ ጉግል ፕሌይ፣ ናይ ጉግል ፕሌይ ኣፕሊኬሽን እንተሃልዩኒ ማለት እዩ። ናይ ኣይፎን እንተሃልዩኒ ብፕሌይ ስቶር ዳውንሎድ እንተገይረዮ ብናቱ እንተኸፊለ ከዓ 30% ናብ ኣፕል ይኸይድ። ዳርጋ ታክስ ማለት እዩ። ከምዚ ቀረፅ ንኸፍሎ ቀረፅ የኽፍሉና ኣለዉ፣ ናይቲ ንዓና ዘይኮኑ ነተን ትካላት የኽፍልዎን ኣሎ ማለት እዩ። ጉግል ክላውድ ልክዕ ከምዚ ናይ በዓል ኣዡር ናይ በዓል ማይክሮሶፍት ዓብይ ዓብይ ፅልዋ ዘለዎ እዩ እዚ ማለት እዩ። ስለዚ ቀንዲ ተወዳደርቲ ናይዚ ሕጂ ናይ በዓል ማይክሮሶፍት እየን ዝኾና ዘለዋ። ማይክሮሶፍት፣ ኣማዞን፣ ጉግል ዳርጋ ተወዳደርቲ ይኾና ኣለዋ ማለት እዩ። ፌስቡክ ሜቢ ሓዊስካ። ሶ Q4 ናይዚ 2023 ፀብፃብ ወፂኡ ነይሩ ትማሊ። ከም ዝበልኩኹም 48 ቢልዮን ኣታዊ ካብ ሰርች፣ ካብ ኣድቨርታይዚንግ ጥራይ፣ ካብ ጉግል ማለት እዩ። ካብ 65 ዳርጋ ዝበዝሕ ሚእታዊት ካብኡ እዩ፣ ካብ ጉግል እዩ ዘምፅዎ። እዚ ጉግልስ ካብ ጉግል ማለት እዩ። ካብ ዩቲዩብ 9 ቢልዮን ኣታዊ ኣለዎም፣ ፕላስ 16% ገይሮም የር ቱ የር ማለት እዩ። ስለዚ ናይ ኣድቨርታይዝ ረቨኒዩ ጥራይ ኣብዚ ኣለኩም 63፣ 65% ኣታዊ ክገብሩ ክኢሎም፣ 65 ቢልዮን ኣታዊ ማለት እዩ። ኦፍኮርስ ወፃኢታት ክህልዎም እዩ። ረቨኒዩ ጠቕላላ 86%፣ ምክንያት ናይ ጉግል ፕሌይ ናይ ገለ ስለ ዘለና ጠቕላላ 86 ቢልዮን ኣታዊ ገይሮም፣ 65 ካብኡ ግን ካብ ኣድቨርታይዝ ጥራይ እዩ። ካብዚ ዩቲዩብ ንኣብነት ኣነ ናይ መምበርሺፕ እንተኣቲኹም 10 ቅርሺ ተኸፊልኩም ተዘይተጋግየ ማለት 3 ቅርሺ ናብኦም እዩ ዝኸይድ ኣብቲ ዩቲዩብ ዋላ መንበር ተኣትውዎ ማለት እዩ። ስለዚ ብዙሕ ኣታዊ እዩ ዘለዎም ካብቲ ኣድቨርታይዝ ዝግበር ዘሎ ልክዕ ናብኦም ይኸይድ እዩ ዋላ ንሱ። ነቲ ወፃኢታት ብዙሕ ክህልዎም እዩ። ኦፍኮርስ 37 ቢልዮን ኣለዎም፣ ስቲል ግን 48 ቢልዮን ግሮስ ፕሮፊት ረኺቦም ኣለዉ። ወፃኢታት ክህልዎም እዚ ኤክስፐንስ ሬሾ፣ ስቲል ኦፐሬቲንግ ፕሮፊት ከባቢ 23 ቢልዮን ኣታዊ ክገብሩ ክኢሎም። ጠቕላላ ናቶም ፕሮፊት ዝበሃል ከዓ ኣብዚ ኣለኩም 20 ቢልዮን ናብ ኢዶም ዝኣተዎ ማለት ድሕሪ ታክስ፣ ድሕሪ ገለ፣ ድሕሪ ኩሉ ናይ ሪሰርች ድዩ ናይ ገለ ድዩ ናይ ገለ ድዩ ናይ ኩሉ ወፃኢታት ገይሮም ናይ ሰራሕተኛ ከፊሎም 20 ቢልዮን ፕሮፊት ገይሮም ኣለዉ ማለት እዩ። ኦኬ፣ ስለዚ ንምንታይ እዮም ደኣ ሉዝ ገይሮም፣ ንምንታይ እያ ዳውን ኮይና ዘላ ዝብል ሕቶ ክንመፅእ ንኽእል ኢና። ጠቕላላ ረቨኒው ማለት ረቨኒው ሴልስ ኣታዊ ማለት እዩ። ጠቕላላ ናይ ታክስ ከይጉደልካ ናይ ሰራሕተኛ ዝኣተወ ገንዘብ 13 ፐርሰንት ወሲኹ ይር ቱ ይር። እዚ ከዓ 86 ቢልዮን ኣታዊ ገይሩ ማለት እዩ። ኦፐሬቲንግ ማርጅን 27 ፐርሰንት ገይሩ ኣሎ። ረቨኒው ፕላስ 22 ፐርሰንት ገይሩ ኣሎ። ዩቲዩብ ስቲል ፕላስ ከምዚ ዝረኣናዮ ማለት እዩ። ሶ ኣብዚ operating income due to several charges of 2.1 ቢልዮን ዝኸውን፣ ከባቢ 2.1 ቢልዮን ዝኸውን መቕፃዕቲ ተገይሩሎም ነይሩ። ስለዚ ካብቲ ፕሮፊት ዝበሃል ኦፍ ኮርስ ክጎድል ክኢሉ ማለት እዩ። ሓደ ካብቲ ምክንያታት እንታይ ኮይኑ ኣሎ? ኣብዚ ሚስ ገይሮም ብዙሕ ወፃኢታት ገይሮም ከባቢ 2.1 ቢልዮን ዝኸውን ማለት እዩ። ኣብ ኣድቨርታይዚንግ ክንብል ፀኒሕና፣ ፅቡቅ ኣታዊ ረኪቦም ክንብል ፀኒሕና ኣብዚ ኣድቨርታይዝ ረቨኒው ማለት እዩ። እንተኾነ ግን ሚስ እዮም ገይሮሞ። ካብቲ ዝተፀበኻዮስ 0.43 ሚእታዊት ፐርሰንት ሚስ ገይሮም ወይ ከዓ ኔጌቲቭ ከይዱ ኣይረኸብዎን ማለት እዩ። ስለዚ ነቲ ኤክስፔክቴሽን፣ ነቲ ትፅቢት ገይሮምሉ ዘለዉ ዝነበሩ እቶም ዎል ስትሪት ዝበሃሉ ክሃርምዎ ኣይከኣሉን ብኣድቨርታይዝ ማለት እዩ። ስለዚ ጉግል ሰርች ፅቡቅ መፅዩ፣ ስቲል ግን ኣብቲ ኣታዊ ገንዘብ ጎዲልዎም ካብቲ ኣድቨርታይዚንግ ማለት እዩ። ኦፐሬቲንግ ኢንካም 23 ፕላስ 23፣ ሶ ዳርጋ ማዕረ ምፅኦም ኣለዉ ማለት እዩ። ብተወሳኺ ከባቢ 8,000 ዝኾኑ ሰራሕተኛታት ሰጒጎም። ንምንታይ ኢልኩም ክትሓስቡ ትኽእሉ ኢኹም። ኦፍ ኮርስ ብኤኣይ ብኣርቲፊሻል ኢንቴሊጀንስ ዝተተክኡ ክኾኑ ይኽእሉ እዮም፣ ወይ ከዓ ኣታዊ ናቶም ከብዝሑ ማለት ናቶም ፕሮፊት ከብዝሑ ተኮይኖም ወይ ሰራሕተኛ ከጉድሉ ኣለዎም ወይ ተወሳኺ ነገር ክሸጡ ኣለዎም ወይ ከዓ እቲ ዘለዎም ነገር ከኽብርዎ ኣለዎም ማለት እዩ። ስለዚ ብዙሓት ሰራሕተኛ ብኤኣይ ዝተተክኡ ክህልዉ ይኽእሉ እዮም። ላስት ይር 27 ፐርሰንት ዝተረኸበ ማርጅን ማለት እዩ። ኣብዚ ግዜ ግን 23 ፐርሰንት ጥራይ ተረኺቡ። ስለዚ it's not bad፣ ብጣዕሚ ሕማቕ ኣይኮነን። ስቲል ግን ካብቲ ዝተፀበናዮ ወፃኢ ስለ ዝኾነ ካብቲ ኣድቨርታይዚንግ ንእሽተይ ክጎድል ተራእዩ። I'd say it's good። ከምኡ ኢሉ ገንዘብ ብምጉዳሉ ሕማቕ ገይረ ኣይወስዶን እየ ኣነ፣ ምክንያቱ ነቲ ክገዝእ ዝደልየ ፅቡቅ ዋጋ ይቕንሰሉ ኣሎ ወይ ከዓ ዲስካውንት ይግበረሉ ኣሎ ማለት እዩ። ሶ ናይ ማይክሮሶፍት እያ ተሪፋትና ዘላ። ማራቶን ስቲል ኣብቲ ገንዘብ እያ ዘላ ከም ትሪእዎ ዘለኹም። AMD 165 ደይባ ክትወርድ እየ ተፀቢያ ነይረ። QQQ ንእሽተይ 1.33 ወሪዱ ኣሎ። I think በዓል ጉግል እዩ እዚ QQQ ንብሎ ሕጂ፣ በዓል ተስላ፣ በዓል ጉግል፣ እዘን ናይ ቴክኖሎጂ ኣተኪርና ኢንቨስት ንገብረለን እየን ዝኾና ዘለዋ። ተስላ is going up፣ 190 በፂሓ። ኮይንቤዝ ደሓን እያ። ቢትኮይን ስቲል ንእሽተይ ትወርድ ኣላ፣ ሆፕፉሊ ትወርድ ትኸውን እዘን ገንዘበይ ክመልሰን ማለት እዩ። ሶ AMD ከዓ ከምዚ ንሪኦ ዘለና 166 ብጣዕሚ ደይባ ኣላ። 160 እየ ኣነ ክገዝኣ ሓሲበ ነይረ። ኦፍ ኮርስ ንእሽተይ ትውስኽ ኣላ፣ I hope ትጎድለለይ ትኸውን ማለት እዩ። So I hope ትከታተሉኒ ትህልዉ ትኾኑ ክቡራት ኣሕዋት። ናይ ማይክሮሶፍት ኣለና። ኩሉ ግዜ ኢንቨስት ክንገብር ከለና ግን ኣብ ምንታይ ኢንቨስት ንገብር ከም ዘለና ክንፈልጦ ኣለና። ከም ዝበልኮ ማለት እዩ፣ ንኣብነት ኣብ AMD ኣብ ኤንቪዲያ ክነዋፍር ከለና ዝበዝሐ ሰብ እንታይ ምዃኑ ኣይፈልጦን እዩ፣ ብኸመይ ኣታዊ ይረኽባ ከም ዘለዋ፣ ብኸመይ ጠለብ ከም ዘለወን። ብሓፈሻ ግን ዋላ ብኢኮኖሚ ናይ ዓለምና ዘባእሰን ዘሎ እንተሪኢና፣ ከም ዝበልኩኹም በዓል ታይዋን ሰሚኮንዳክተር እዩ እቲ ቀንዲ ዘባእሰን ዘሎ። ከምዚ ንዓል ኤንቪዲያ በዓል AMD ዝሰርሓልና ዘለዋ፣ እቲ ታይዋን ሰሚኮንዳክተር ዝበሃል እቲ ማኑፋክቸር ዝገብሮ እዩ ማለት። ስለዚ በዓል ኤንቪዲያ በዓል AMD እንታይ ገብርኦ? ንሰን ዲዛይን ይገብርኦ ማለት እዩ። ዲዛይን ገይረን ከም ዝስርሓልና ይብለን፣ ንሰን ከዓ ይሰርሓለን። ነናቱ ስራሕ እዩ ዘለዎ፣ ምክንያቱ ኣዝዩ ኣዝዩ ኣሸጋሪ ዓይነት ስራሕ ስለ ዝኾነ ማለት እዩ። If you get time, please can you make it as clear how CFD is working? For sure, yeah. ናይ CFD ሪከርድ ክገብረልኩም እንዳበልኩ እየ ምስቲ ሕፅረት ግዜ ኣቢላትኒ እምበር፣ CFD ኣዝዩ ሓደገኛ እዩ። ግን እቲ ትሬድ ዝገብር ሰብ ኣብኡ እዩ ትሬድ ዝገብር። ናይ ስቶክ ትሬድ ትገብረሉ ትኽእል ኢኻ፣ ናይ ካረንሲ ወይ ከዓ እዚ ፎሬን ኤክስቸንጅ ፎሬክስ ዝበሃል ከዓ ትሬድ ክትገብረሉ ትኽእል ኢኻ ማለት እዩ። ቢትኮይን ኣብ CFD ጥራይ ነይሩ፣ ሕጂ ግን ዋላ ኣብ ኢንቨስት ክትገብር ከም ትኽእል ኮይኑ ኣሎ እሞ ትንክፍ ኣብለልና እባ። ቢትኮይን ኣብ CFD ጥራይ እዩ ነይሩ። ኦኬ፣ ኣብ ኢቶሮ ኢኻ ትብል ዘለኻ እንተዘይተጋግየ፣ ኣብ ኢቶሮ እዩ ዝኸውን፣ ምክንያቱ ኣይፍቀዶምን ነይሩ። ዘይፍቀዶም እንተኮይኑ ኣብ CFD ከእትውዎ ዝነበሮም። ኣብዚ ግዜ እዚ ግን ይፍቀዶም ክህሉ ይኽእል እዩ። ኣበየናይ ብሮከረጅ ከም ዝኾነ ግን ሓበረኒ ሙሌ። እንታይ እዩ ገጢሙ ብሪነይ? ናይ ቻይና፣ ኦኬ፣ ናይ ቻይና ከማን ክህልወና እዩ። ናይ ሪል ስቴት ብዙሕ ነገራት ኣሎ፣ ብፍላይ ናይ ገዛ ማለት እዩ። AMC ከመይ እዮም? AMC is very volatile፣ ንደይ ትሬዲንግ እዮም ዝጥቀምሉ። ፋቂ ሓውና፣ AMC ኣነ ንባዕለይ ፈቲነ ይፈልጥኒ። ሰብ ብዝበሎ ላዕሊ ከይድ፣ ታሕቲ ከዓ ይኸይድ። እዚ ትሬዲንግ 212 ኣይሰርሓልናን እዩ። ካልእ እንታይ? ኢቶሮ ተጠቀሙ። ብዙሕ ብሮከሬጅስ ኣሎ ክቡራት ኣሕዋት። So ናይ መወዳእታ ኣይኮን ኦፍ ኮርስ ክህልወና እዩ። ናይ ማይክሮሶፍት ከሪአኩም እየ። ማይክሮሶፍት ከዓ ሓንቲ ካብተን ዝዓብያ ትካላት ኣብ ዓለምና እያ ኦፍ ኮርስ። ታንኪ ብምምፃእኩም ክቡራት ኣሕዋት። ኣብ ከለኹም ሼር ግበርዎ እሞ ላይክ ከዓ ግበሩልና ኢኹም። ሶ ናይ ማይክሮሶፍት ኣብዚ ኣለና ረቨኒው። ማይክሮሶፍት ስማሽድ ኢት። ማይክሮሶፍት ካብተን ዝበለፃ ትካላት ኮይና ኣብዚ ዓመት እዚ ማለት እዩ። ዳርጋ ንኣፕልስ ብማርኬት ካፕ፣ ብዕብየት ናይቲ ማርኬት ካፕ ክትበልፃ ክኢላ። ኦኬ፣ ብማርኬት ካፕ ንኣፕል በሊፃታ። ኣደኖ ሕጂ ብዛ ግዜ እዚኣ እኳ ክንደይ ይህሉ ኸውን፣ ኣፕል ክንደይ ወሲኻላ ኣም ኖት ሹር፣ ግን ማይክሮሶፍት ዝዓበየት ትካል ኮይና ብማርኬት ካፕ ካብዚ ፓብሊክሊ ትሬድድ ዝኾና ወይ ከዓ ንሕና ክንገዝአን ክንሸጠን ንኽእል ትካላት ማለት እዩ። ሶ ፀብፃብ ሂበን ነይረን ኣብዚ ረቨኒው ፕላስ 18 ይብለና ኣሎ። ስለዚ ብ0.9 ቢልዮን ክበልፆ ክኢሉ። ግሮስ ማርጂን ኣሜዚንግ 68 ፐርሰንት፣ ኦፐሬቲንግ ማርጂን 44 ፐርሰንት። This is amazing። እቲ ኦፐሬቲንግ ማርጂን ወፃኢታት ጌርካስ መክሰብ ብሚእታዊት ክረአ ከሎ ማለት እዩ። ስለዚ it's amazing 44 ናይ በዓል ተስላ ፕሮፊት ማለት እዩ ብሓፂሩ። እቲ መክሰብ ናይ ሓንቲ ትካል መክሰብ ተምፅእ ኣላ ድያ ኣይተምፅእን ኣላስ በዚ ኢኻ ትፈልጦ። በዚ ኦፐሬቲንግ ማርጂን ግሮስ ማርጂን ዝበሃል ቁፅርታት ኢኻ ትፈልጦ ማለት እዩ በዚታት። ሶ ኤርኒንግ ፐር ሼር 2.93 ከተምፅእ ክኢላ፣ ብ0.16 ቢት ጌራቶ ማለት እዩ። ኤርኒንግ ፐር ሼር ከዓ ኦፍ ኮርስ ተማሂርና ኣለና፣ ንሓንቲ ሼርስ ክንደይ ኣታዊ የምፅኡላ ከም ዘለዎ ማለት እዩ። ስለዚ ናይ በዓል ኤላን ማስክ ተዘራሪብና ዘለና ንኣብነት ፅቡቅ እዩ። እቶም ዳኛ ወይ ከዓ ዘይተቀበልዎ ዝበልናዮ ብሓደ ጎኑ ነቶም ሼር ሆልደርስ ማለት እዩ። እቲ ቀንዲ ምክንያት እንታይ እዩ? ኤርኒንግ ፐር ሼር ናትና ክበዝሕ እዩ፣ ምክንያቱ ኣውትስታንዲንግ ሼርስ ይውሕድ ስለ ዘሎ። ሜቢ ኣሸግር ከብለኩም ይኽእል እዩ። ሶ ማይክሮሶፍት ካብ ምንታይ እዮም ዘምፅዎ ኣታዊኦም? እዚ ኩላ ዓበይቲ ትካል ኣብ ዓለምና ንብላ ዘለና ናይ ኮምፒውተር እያ። ኮምፒውተር ክብል ከለኹ ግን ኮምፒውተር ንጥቀመሉ ይኮነን። እንታይ ደኣ ከባቢ 25 ሚእታዊት ካብ ናቱ ካብዚ ኢንተሊጀንት ክላውድ ንብሎ እያ ትጥቀም ማለት እዩ። ስለዚ ዝኾነ ዳታ ሴኩሪቲ ድዩ ካልእ ነገራት ድዩ እዚ ኣዡር ዝበሃል እያ ኣታዊታ ትገብራ ማለት እዩ። ስለዚ ናይ ኣማዞን፣ ናይ ጉግል፣ ናይዚኣ ማይክሮሶፍት ብፍላይ ከምዚ ብዙሕ ሴኩሪቲ ዝሕልውልና እዮም፣ ብዙሕ ጠለብ ከዓ ኣለዎም ማለት እዩ። ስለዚ ንዓበይቲ ትካላት ክሸጥሎም ይኽእሉ እዮም። ካብ ኤክስቦክስ ንጥቀመሉ ናቶም እዩ። እዚ በዓል ዊንዶውስ ትጥቀሙ ኢኹም ዝበዛሕኩም ኮምፒውተር ወይ ሞባይል ናቶም እዩ እዚ ከዓ ማለት እዩ። ተወሳኺ እዚ ማይክሮሶፍት 365 ዝበሃል ንጥቀመሉ ኩልና፣ እዚ ናይ ፕሮዳክቲቪቲ ዝበሃል ከም በዓል ማይክሮሶፍት ኤክሰል፣ ፓወርፖይንት፣ ኣነ ሕጂ 60 ቅርሺ ከፍል እየ ንዓመት ንትምህርቲ ንጥቀመሉ ዝነበርና፣ ንሓደ ሰብስ 4 ቅርሺ ንኸፍለሉ ነርና ንወርሒ፣ እዚ ናይ ማይክሮሶፍት ንክትጥቀም ማለት ማይክሮሶፍት ቲምስ። ስለዚ ብዙሕ ኣታዊታት ኣለዎም። ካብኡ ከባቢ 19 ቢልዮን ዝኸውን ኣታዊ ኣለዎም። ጠቕላላ ረቨኒው ናቶም 62 ቢልዮን ኮይኑ ብ18 ሚእታዊት ከዓ ዓብዩ ይር ቱ ይር ወይ ከዓ ብዓመት ንዓመት ማለት እዩ። ስለዚ ኣታዊታትና ንሕና ከዓ ኩሉ ግዜ ብናቱ ክነነፅሮ ኣለና። እዚአን ከምዚ ዓብያ ኣለዋ 18 ሚእታዊት፣ ናትና ደሞዝና ካብ ክንደይ ሚእታዊት ይዓቢ ኣለዎ እዩ ዝመፅእ ቀንዲ ዕላማ። ኖት ቱ ማች፣ ብዙሕ ኣይኮነን። ብኸምኡ ኢና ካብዚ ናይ ወፍሪ ናይ ስቶክ ማርኬት ነዋፍር፣ ምክንያቱ ገንዘብ ይውስኻ ስለ ዘለዋ ኣብ ኣዋፊርና ተሃሊና ገንዘብና ይውስኸልና ኣሎ ማለት እዩ። ቨሪ ሲምፕል። ስለዚ ግሮስ ፕሮፊት ናቱ 42 ማለት ኮስት ኦፍ ረቨኒው ወይ ከዓ ኮስት ኦፍ ጉድስ ኣውፂእካ ካብኡ እዩ ዝኸውን ዘሎ። ጠቕላላ ነት ፕሮፊት 21 ቢልዮን ይኸውን ኣሎ። ናይ ጉግል ክንደይ ፀኒሑ? 20። ናይ ጉግል ኣልፋቤት 20 ቢልዮን፣ ናይ ማይክሮሶፍት ከዓ 22 ቢልዮን ኣምፂኦም ፀኒሖም። ናይ AMD ግን ስቲል ፖዘቲቭ ኮይኖም። ኦፍ ኮርስ ግን ኩሉ ግዜ ንመፃኢ ኢልና ኢና ነዋፍረሉ ዘለና ማለት እዩ። ሶ ያ፣ ክላውድ ከም ዝበልናዮ ኣብዚ ዘለና ኤርኒንግ ፐር ሼር ኤክስፔክትድ 2.78 ዝነበረ ኣታዊ እዚ መፂልና ኣሎ፣ which is good። ፕሮዳክቲቪቲ ከም ዝበልኩም በዓል ማይክሮሶፍት ኤክሰል ዝበሃል ኤክስፔክትድ 11.3 ዝነበረ ኣብዚ መፂኡ ኣሎ፣ which is good። 1.1 ፐርሰንት ዓብዩ ኣሎ ማለት እዩ። ናይ ኮምፒተር ናይ ገለ ናይ ገለ ከዓ of course ትፅቢት 16 ዝነበረ 16.89 በፂሑ ኣሎ። ሊንክድኢን ንጥቀመሉ ኢና። ሊንክድኢን ገለገለ ሰባት ብፍላይ ንስራሕ ድዩ ካልእ ካልእ 9 ፐርሰንት ወሲኹ፣ ንሶም እዮም ዝውንንዎ ማይክሮሶፍት። እዚ ኦፊስ ኮመርሻል ከም ዝበልኩኹም ኦፊስ 365 ንሕና ማይክሮሶፍት ቲምስ ድዩ ካልእ ካልእ ንጥቀመሉ 15 ሚእታዊት year to year ወሲኹ ኣሎ። ናይ ክላውድ 24 ወሲኹ፣ ናይ ዊንዶውስ ማለት እዚ ናይ መሸጣ ናይ ኮምፒተር ዊንዶው እዩ ዝኸውን ዘሎ ማለት እዩ። ጠቕላላ 68.4 ግሮስ ፕሮፊት ተረኺብዎ ኣሎ ምስ ናይ ላስት ይር ከዓ ፅቡቅ ማለት እዩ። ስለዚ all in all ካብ ትፅቢት ንላዕሊ ካብ ኩሉ ነገራት ክመፆ ክኢሉ፣ ብኸምኡ ከዓ ገንዘባ ክትውስኽ ንርኢ ኣለና ማለት እዩ። Where is Microsoft? ስቲል ማይናስ ኮይና ኣላ። ስለዚ እቲ ውፅኢቱ ፅቡቅ እዩ፣ ሰብ ተፀቢዎ ዝነበረ እዩ። ብዙሕ ለውጢ ከዓ ኣይገበሩሉን። ንኣብነት ኤርኒንግ ፐር ሼር ሓደ ዝተገመተ ክልተ ተዝመፅእ ነይሩ ባውን በለ ነይሩ ላዕሊ ማለት እዩ። ስለዚ ዓቢ ተራ እዩ ዘለዎ። ተስላ ተኸባቢያ ዘላ መስለኒ። AMD ወሲኻ፣ AMD unbelievable። ከባቢ 50 ሼርስ ክገዝእ ኢለ ተስፋ ዝገብር ነይረ ትሕቲ 165፣ ትሕቲ 160 ከላ። I hope ትወርደለይ ትኸውን ኢለ ተስፋ ገብር ኣለኹ ኣብዚ ማለት እዩ። So ኣሕዋት፣ ንእሽተይ ዝተፈላለየ ዓይነት ሓሳባት ኣብቲ ኣነ ዝብለኩም ኩሉ ግዜ ተዋፍሩሉ ማለት ኣይኮነን። ንእሽተይ ስእሊ ብምውሳድ ግን ኣብቲ ዘዋፃእካ ወፍሪ ንምግባር እዩ። ምክንያቱ ከምቲ ኩሉ ግዜ ዝብሎ ከም ኣድቫይስ ኣይኮነን ኣብዚ ዘሎ፣ ከም ዲፍረንት ፐርስፐክቲቭ ወይ ከዓ ዲፍረንት ኣረኣእያ ንክህልወና ንምባል እዩ ማለት እዩ። ስለዚ ኣነ ኣብ ሰሚኮንዳክተር ወይ AMD ወይ ኤንቪዲያ ከዋፍር እየ ስለ ዝበልኩ፣ ኣብ ተስላ ከዋፍር እየ ስለ ዝበልኩ ኣብኡ ተዋፍሩ ማለት ኣይኮነን። ንዓኹም ዝምችኣኩም ኮካ ኮላ ኣሎ ወይ S&P 500 ኣሎ ከተዛንቕዎ ማለት እዩ። ምክንያቱ ኣብ S&P ንባዕለይ ኣለኒ። ኤኒወይ እዚ ትርእይዎ ኣይኮነን ናተይ ወፍሪ፣ ገለ ክፋል ናቱ ኢኹም ትርእዩ ዘለኹም። ስለዚ ናተይ ብምርኣይ ጥራይ ከምኡ ወፍሪ ክትገብሩ፣ በዛ ሕጂ ዝሃብኩኹም ጥራይ ኣብኡ ኣሚንኩም ኢንቨስት ክትገብሩ ዘይኮነ ዝተፈላለየ ዓይነት ሓሳባት ክትወስዱ ንምባል እዩ እቲ ቀንዲ ዕላማ። ክላስ ኣለኩም ዶ ፎሬክስ? ኖ ኖ ፋቂ ሓውና፣ ክላስ የብልናን። እዛ ኣብዚኣ ዝህባ ዘለኹ ጥራይ እያ። Maybe in the future. Super Micro Computer stock forecast ኣብዚ ዓመት 600 ፐርሰንት ኣቢላ ወሲኻ፣ ኣፍልጦ ኣለካ ዶ? ኤግዛክትሊ፣ ሱፐር ማይክሮ ኮምፒውተር ዝበሃል ዘሎ እዚ SM ዓዊታ ሓንቲ ካብአን እያ፣ ሓንቲ ካብዘን ሰሚኮንዳክተር እያ ትኸውን ዘላ። ሱፐር ማይክሮ፣ ሱፐር ማይክሮ what sector? Information technology, information technology company based in San Francisco. 88 ወሲኻ ኣብ ዕለት 1 ጥራይ። ብጣዕሚ እያ ብዙሕ ሃይፕ ኮይና ነይራ። ኤኒወይ ኣደኖ ኣብዚ 5 መዓልቲ እንታይ 13 ፐርሰንት ስቲል ኣፕ፣ 5 ፐርሰንት ሎሚ ወላ። ሓንቲ ካብዘን ትካላት ዝብለን ዘለኹ እያ ላዕሊ ክኸዳ ትፅቢት ዝግበረን በዓል ሱፐር ማይክሮ ኮምፒውተር፣ ምስ ኮምፒውተር ዝተተሓዘ ኣብዚ ግዜ እዚ ኣሕዋት ኩሉ ናይ ኦኬ ሼር ዝገበርኩም መሲኒ፣ ይቕሬታ። ኣብዚ ኣለኩም ረእይዎ፣ 88 ፐርሰንት ወሲኻ ካብ ዕለት 1 ወርሒ 1 ናይ 2024 ዘለና እዛ ሱፐር ማይክሮ ኮምፒውተር ዝብለና ዘሎ ሓንቲ ካብአን እያ። I think it was, is semiconductor company, is a semiconductor company። ልክዕ ከም በዓል AMD ኣንሳ ወላ ትሪእዋ ኣለኹም። ሰሚ ሱፐር እዘን ሕጂ በዓል AMD በዓል ኤንቪዲያ ክብለኩም ዝፅናሕኩ ገለ ካብአን ባዕላ ክንደይ ፐርሰንት ወሲኻ ሪእዋ፣ 5 ፐርሰንት ሎሚ ጥራይ year to date። ኦፍ ኮርስ ብዙሕ ጠለብ ረኺበን ኣለዋ፣ ግን ብጣዕሚ ላዕሊ ዝኸደ ቀልጢፉ ክምለስ ተኽእሎ ስለ ዘለዎ እቲ ናትና ሪስክ ቁሩብ ኣዛንቕ ከነብሎ ኣለና እምበር ፅቡቕ ትካል እያ መስለኒ ክቡር ሓው። ምክንያቱ ያ ብዙሕ ግዜ ሰሚዐ ኣለኹ ልክዕ ምስ በዓል AMD ዝተወዳደረት ስለ ዝኾነት ማለት እዩ። ኩለን እየን ናይ ሰሚኮንዳክተር ዝበሃላ በዓል ኢንተል በዓል ኩለን በቃ ብሓፂሩ እተን ሕጂ ከርእየኩም ፀናሕኩ ኣቐድም ኣቢለ ኩለን ዋግአን ወሲኹ ኣብዚ ዓመት 2 ዓመት። ናይ ቻይና ረሲዕካዮ፣ ናይ ቻይና ክነምፅኦ ኢና ቀስ ኢልና። ፓላንቲር ብዛዕባ እዚኣ ገለ በለና። ፓላንቲር ክብለኩም እየ ኣብ ቀፃሊ ፅቡቅ ገይረ። ንግዚኡ ግን ናይ እቲ ግዜ ሕፅረት ክገብረልና ስለ ዝኽእል ፓላንቲር ቀንዲ ስራሓ ምስ ናይ AI እያ። ስለዚ ኣብ ኣርቲፊሻል ኢንቴሊጀንስ ኣሚንኩም ከተዋፍሩ ተደሊኹም ፓላንቲር ሓደ ካልአን እየን። ግን እዚ ኩሉ ነዋፍሮ ዘለና ኩሉ ተመሳሳሊ ክኸውን ይኽእል እዩ። ንገለኹም ሪስክ ቁሩብ ኣዛንቕ ከተብልዎ ኣለኩም። ከም ዝበልኩኹም ናተይ ኣብ ኩሉ ወፍሪ ኣለኒ። ኣብ S&P 500 ኣለኒ፣ ኣብ ፓላንቲር ሕጂ ንእሽተይ ጀሚረ ኣለኹ። ኣብ በዓል ተስላ ኦረዲ ነይርኒ ኣለኒ፣ ሕጂ ከዓ ጀሚረ ኣለኹ። ስለዚ እቲ ናተይ ትርእዩ ኩሉ ክርእየኩም ኣይክእልን። ኦፍኮርስ ንእሽተይ ትርእይዋ ዘለኹም ብምርኣይ ጥራይ ኩሉ ገንዘብኩም ኣብኡ ከተዋፍሮ የብልኩምን። ፓዝ ዝብለና ኣሎ ፋጭ ሓውና። ባይ ዘ ወይ ናይ ኤላን ማስክ እያ ነይራ ቀንዲ ኣሕዋት፣ ደንጊኹም መፂእኩም ኣለኹም መስለኒ። ያው ፋይናንስ። ኦኬ፣ where is the volume? 9 billion earning per share minus በታ ትሑት እዩ ዘሎ ግን somehow። ፕሮፊታቢሊቲ፣ ፕሮፊት ማርጂን ማይናስ ማይናስ፣ ስቲል ኣብ ኔጌቲቭ እያ ዘላ። ፎር ፊውቸር ግን ፖሲብል ፋጭ ሓውና። ጉድ ኦፕሽን፣ ፅቡቅ ምርጫ። ንሕና I think ግዜ ከማን ናይ ተፀበኾን ከምዚ ከነብል ኣሕዋት ናይ ቻይና ሜይቢ ቪድዮ ሪከርድ ገይረ ክሰደልኩም እየ ወይ ናይ ሰንበት ዘሎ ፅቡቅ ገይረ ክገልፀልኩም ክፍትን እየ ወይ ኤዲትድ ዝኾነ ሓድሽ ሪሰርች ገይረ ክሰደልኩም እየ። እታ ናይ CFD ዝበልኩማ ከማን ልክዕ ከምኣ ማለት እዩ። ካልእ ሕቶታት ሃሊኩም ናብ ሕቶ ክንሰግር ኢና። ቅድሚኡ ግን እቲ ዘዋፈርኩሉ ሕጂ ክንሪኣ ፅንሕና ብሓንሳብ ኮይና ዘዋፈርና ከመይ ከም ዝኸደት ክንሪኣ ማዕረ ከመይ ሪስክ ከም ዝኾነ ትርእይዎ ማለት እዩ። 94 ጎዲሉ ኣሎ ርእይዎ። 94 ጎዲሉ ኣሎ። 110። So yeah፣ ናይ CFD ግለፁልና ኢልኩም ፀኒሕኩም መስለኒ። ሓንቲ ካብተን ሎማዓንቲ ፅቡቅ ገይረ ክገልፀን ዝሓሰብኩ እንዲ ምስቲ ናይ ሕፅረት ግዜ ሓደ ሰዓት ጌርና ኦረዲ ናብ ሕቶን መልስን ከይከድና፣ ሜይቢ ደሓን ቪድዮ ሪከርድ ገይረ ኣይ ፕሮሚስ ናይ ቻይና ኣጋጢምዋ ዘሎን ናይዚኣ CFD ን ፅሒፈን ክፀኒሐ። ቻይና and CFD ክልቲኤን ቪድዮ ሪከርድ ገይረ ክሰደልኩም ክፍትን እየ። ኣብዘን ክልተ ሰሙን ማለት ነዚኣ ሰሙን እዚኣን እቲ ሓንቲ ሰሙን ሓንቲ ክሰደልኩም እየ። ኣይ ፕሮሚስ። ሕጂ ግን ደሓን ሕቶን መልስን ክንከይድ እሞ ብምምፃእኩም ከዓ ብልቢ ብልቢ እየ ዘመስግን። Any question እንተሃልዩኩም? For options play and for long term, SPY and exactly SPY is good for options. ኦፕሽንስ ግን ብዙሓት ተጠቀምቲ ዘለውና ኮይኑ ይስምዓኒ። What about nutmeg? Nutmeg, what about nutmeg? እንታይ ማለት እዩ? What about nutmeg? እንታይ መግለፂ ክበካ ናይ ናትመግ? ብሮከር እዩ ናይዚ ዓዲ። So ኣብ በዓል ትሬዲንግ 212 ክትጥቀም ትኽእል ኢኻ፣ ምክንያቱ ኣብኡ ባዕሎም እዮም ዝገዝኡልካን ዝሸጡልካን። ETF ማቲክ ዝበሃል ብሮከር ኣፍልጦ ኣለካ ድዩ? ቀዳማይ ሕጂ ሄድ ኦፊስ ናትኩም ሎንደን ነይሩ፣ ድሕሪ ናብ ብራሰል መፅዩ። ሓደ ካብቲ ብሮከረጅስ እንዲ ዝኸውን ዘሎ፣ ሼር ክገብረልኩም እስከ። ETF ማቲክ ብሮከረጅ እንዲ፣ ኒውስ if you agree with the upcoming transfer agreement. I think ናቶም ኣብ ETF ማቲክ ዝነበረ ናብ ካልእ ዓይነት ብሮከረጅ ኣሰጋጊሮሞ ኣለዉ መስለኒ። Maybe ETF ማቲክ ፅሒፈ ኣለኹ ንሳ ከማን። ናቶም ኢንቨስትመንት ግን ምስ ካልእ ተሰማሚዖም ናብ ካልእ ዘዋፈርዋ መስለኒ። So ንእሽተይ ፅሙቕ ኣቢለ ክብለኩም፣ ደንጊኹም ዝመፃኩም ክትህልዉ ትኽእሉ ኢኹም ኣሕዋት። ቀንዲ ናይ ሎማዓንቲ ዝነበረ ትምህርቲ ማለት ማርኬት ክኽፈት ከሎ ማዕረ ከመይ ቮላታይል ምዃኑ፣ ብፍላይ ግን ናይ ኤላን ማስክ ኣጋጢሙ ዘሎ ልዕሊ ክንደይ መቕፃዕቲ እዩ? ዊንዶውስ ኤሎን ማስክ። ኤሎን ማስክ ኒውስ ኢልኩም እንተኣቲኹም፣ I think ደንጊኹም ዝኣትኩም ስለ ዝነበርኩም መጀመርያ ብኤሎን ማስክ ኢና ጀሚርና። So ኣብ ኩሉ ኒውስ እንተሪኢኹም ኣብዚ ዋላ ዩቱብ ክዱ ዋላ ኣብ ካልእ ኪዱ፣ I don't like Sky News. ኣብዚ ኣለና ሪኦ ናይ ስካይ ከድና ኣማራፂ ይረኸብናን። ኤሎን ማስክ cannot keep 55 billion Tesla pay package judge rules። ስለዚ ዳኛ ልዕሊ 55 ቢልዮን ዝኸውን ክኽፈሎ ዝግብኦ ብኦፕሽንስ ማለት እዩ፣ ዳይሉዥን ኢልና ንፅውዖ፣ ብኦፕሽንስ ክወሃቦ ዝተሓሰበ ካብ 2008 ክሳብ ሕጂ ዝፀንሐ ኣይግባኣካን እዩ። ምክንያቱ ዝበዝሐ ግዜኻ ኣብ ተስላ ዘይኮነ ኣብ ካልእ ብዙሓት ትካላት ተጥፍኦ ኣለኻ ኢሎሞ ማለት እዩ። እተን ትካላት ኤክስ ትዊተር ንባዕሉ ፓብሊክሊ ኮለን ፕራይቨት ናቱ እዩ ዝኸውን ዘሎ። ስለዚ ዝበዝሐ ግዜኻ ኣብ ተስላ ስለ ዘይተሕልፎ ዘለኻ እቲ 55 ቢልዮን ዝዋግኡ ናትካ ክትወሃቦ ዝግብኣካ ከም ቦናስ፣ ቦናስ ኩሉ ግዜ እዞም CEO ሓለፍቲ ናይዚአን ዓበይቲ ትካላት ወሃቢ እዮም ማለት እዚኣ 6 ቢልዮን፣ 6% to 6 ቢልዮን ዝብል ዓይነት ዘረባ እዩ ነይሩ። ስለዚ 600 ቢልዮን ማርኬት ካፕ እንተብፂሕካያ ንተስላ 6% ኣታዊ ወይ ከዓ ገንዘብ ንዓኻ ክንህበካ ኢና ኢሎሞ ነይሮም ብኦፕሽንስ መልክዕ ብሼርስ ማለት እዩ። ሕጂ እቲ ሼርስ ኣጋጣሚ ክወሃቦ ከም ዘይፍቀዶ ከዓ ጃጅ ሓቢራቶላ። እቲ ቀንዲ ምክንያት ከም ዝበልኩኹም ዝበዝሐ ግዜኡ ኣብ ካልእ ስለ ዘሕልፎ ማለት እዩ። ኣብ ኤክስ ንኺድ ናቱ፣ actually ትዊተር፣ ኤክስ ኢልና ኢና ንፅውዖ ትዊተር። Anyway፣ is very controversial. ኣብ stock market I've been dealing with some friends and they said all family Europe that believe very controversial እዩ። እዚ ኦፕቲሚስት ክመፅእ ትፅቢት ንገብረሉ እዩ። ከባቢ 8,000 ዝኾኑ ኣብ ጉግል ዝሰርሑ ዝነበሩ ካብ ስራሕ ተሰጒጎም ኣለዉ። Obviously ስርሖም ብካልእ ነገራት ክፅሎ ክእል እዩ። ትሪእዎም ኣለኹም ከማና ገይሮም ክኸዱ ክእሉ። ንሱ ጥራይ ዘይኮነ ልክዕ ኣብ ሓንጎልካ ኣትዩ ብዙሕ ነገራት ክቕይር ዝኽእል ወላ ሰሪሖም ከም ተወሳኺ፣ ብፍላይ ኤላን ማስክ ማለት እዩ። ትራያል ገይሮም ኣለዉ። ናቱ ከማን ፀብፃብ ክመፀና ክእል እዩ ቀስ ኢሉ። እዚ እንታይ ይብላ ኣሎ? Should Tesla change its of incorporation to Texas, home of its physical headquarters? ናታ ሄድኳርተር ወይ ከዓ ናታ ቦታ ናይ ተስላ ናብ ቴክሳስ ዶ ክንቅይራ ይብል ኣሎ ካብቲ ዝነበሮ። ምክንያቱ እታ ጃጅ ናይ ዴሞክራት እያ ነይረ። Anyway ምስ ዴሞክራት ብዙሕ ስምምዕ የብሉን ኣብዚ ግዜ እዚ። እቲ መቕፃዕቲ 55 ቢልዮን ተዋሂብዎ ዘሎ ማለት እዩ፣ ወይ ከዓ ኣይግባኣካን እዩ ተባሂልዎ ዘሎ። I recommend incorporating in Nevada. Yeah, Nevada. Of course, ኣሜሪካ ዘለኹም ትፈልጡ ኢኹም። ናብ ኔቫዳ ወይ ከዓ ቴክሳስ ዝበሃል ስቴትስ ሙቭ ክንገብራ ዶ ኢሉ ይዛረብ ኣሎ። ወይ ከዓ እቶም ሓደስቲ ናብ ፓብሊክ ከተእትዋ እንተኮይኖም ዝኾነ ስቶክስ ናብኡ ክትወስድዋ ኣለኩም ኢሉ እዩ ዝዛረብ ዘሎ ወይ ምክሪ ዝህብ ዘሎ ማለት እዩ። ሕጂ ኮንትሮቨርሻል እዩ፣ ስቕ ክብል ዝግብኦ ስቲል ይፅሕፍ ኣሎ፣ ይዛረብ ኣሎ። This is no good for Tesla ንግዚኡ፣ for the time ማለት ንግዚኡ ፅቡቅ ኣይኮነን። ሰትል ኮይኑ ተዝሰርሕ ነይሩ ግን of course ተስላ ዋጋ ከዓ ላዕሊ ምስ ከደት ነይራ ማለት እዩ። ስለዚ never incorporate your company in the state of Delaware ይብላ ኣሎ። ዴላዌር ከዓ ልክዕ እቲ ናይ ተስላ ኢንኮርፖሬትድ ኮይና ዘላ ማለት እዩ። ስለዚ ኢንኮርፖሬት ማለት ከዓ ወላ ኣብ ኢንግላንድ ትቕመጥ ኣብ ካልእ ቦታ ትቕመጥ ብዘየገድስ ናትካ ትካል ኣብ ሓንቲ ከተማ ሬጂስተር ክትገብራ ከለካ ብስምካ ዘይኮንካ ሕጂ እቲ ሓላፍነት ናብታ ትካል ይኸይድ ኣሎ ማለት እዩ። ስለዚ ከባቢ ክንደይ ፀኒሑ እቲ ገንዘብ? ሶሪ፣ CNBC 56 ቢልዮን። Yes, Elon Musk 56 billion Tesla compensation voided by judge, shares slide። ልክዕ እቲ ቀንዲ ምክንያት ናይ ዋጋታት ናይ ተስላ ሼር ጎዲሉ ዝነበረ ማለት እዩ። So this is the most controversial person in the whole universe, especially when it comes to ብዛዕባ CEO ክንዛረብ ከለና እቲ ኮንትሮቨርሻል ወይ ከዓ በቃ ስኢሉ ድልየቱ ዝዛረብ ማለት እዩ። So a Delaware judge voided 56 billion compensation package of Tesla CEO Elon Musk ብለና ኣሎ። So the pay package that Tesla granted Musk in 2018 was the largest compensation plan in public corporate history, the judge noted. እቲ ጃጅ እንታይ ኢሉ? እቲ ዳኛ ማለት እዩ። ካብ 2018 በቃ ኣብ ሂስትሪ ተራእዩ ዘይፈልጥ ቦናስ እዩ ተዋሂቦ ዘሎ ማለት እዩ፣ ኮምፐንሴሽን ንብሎ ዘለና። ስለዚ 3 ፐርሰንት ይብላ ኣሎ። ኦፍ ኮርስ ብዙሕ እያ ጎዲላ ነይራ። ያ ኒውስ ናይ ኤላን ማስክ ኣብዚ ብዙሕ ክንርኢ ንኽእል ኢና ኣሕዋት። መጀመርያ ገሊፅናያ ስለ ዝነበርና ብዙሕ ግዜ ከይወስደልኩም ናብ ሕቶን መልስን ክኸይድ። ብዙሓት ኣቲኹም ኣለኹም ኣሕዋት፣ ኣብኡ ከለኹም ሼር ላይክ ግበሩሉ እሞ ናብ ሕቶን መልስን ክወስደኩም እየ። ናይ ETF ማቲክ ብሮከር ኣፍልጦ ኣለካ? ናትሜግ፣ ETF ማቲክ እዎ ኣለኒ፣ ይጥቀሙሉ ነይሮም። ብፍላይ በዓል ጀርመን ከባቢ ዘለኹም ኢኹም ትጥቀሙሉ ነይርኩም። ኣብዚ ግዜ እዚ ግን ኤግዛክትሊ እንታይ ኮይኑ ኣሎ 100 ካብ 100 ርግፀኛ ኣይኮንኩን። ተወሳኺ ሪሰርች ክገብራ ግን ፅሒፈ ኣለኹ። ኮርስ ናይ ፎሬክስ? ኖ ኖ፣ ናይ ፎሬክስ ትሬዲንግ የብልናን። ኣነ ባዕለይ ትሬድ ኣይገብርን እየ ኣሕዋት፣ I'm just investor፣ ኣዋፋሪ ማለት እዩ። መንተርሽፕ ትህብ ዶ? Thank you brother for helping us። ኣርም ኣልጅን ከም IPO ከቢሩ ዶ? እዋይ እወ፣ ዝሓለፈትን ሓንቲ ካብተን ዝሓለፈትን ስቶክስ እያ ነይራ እዚኣ። ክቡር ሓው፣ I think ንፉዓት ክስታይ ኣለኹም ናብዚ ሓገዝቲ። ኣርም ስቶክ፣ ኣርም ስቶክ ካብ 50 ዝነበረት እያ ናብ 70 ወሪዳ ደይባ ዘላ። So that's a lot ኣብዚ ዓመት። ኦፍ ኮርስ 2 ፐርሰንት ማክሲመም፣ ካብ ትጅምር 16 ፐርሰንት ትብል። ኣብዚ ግን ኣብዚ ነይራ ርእይዋ፣ ኣብዚ 47 ወሪዳ ነይራ። ካብኡ ንደሓርስ ዳርጋ 50 ፐርሰንት፣ 50 ፐርሰንት ወሲኻ ማለት እዩ። ኣርም ንባዕላ ሓደ ካብዚአን ናይ ቴክኖሎጂ ክንጥቀመላ ንኽእል ናይ UK፣ ናይ ኢንግላንድ፣ ኣብ ሎንደን፣ ኣብ ናስዳክ ኣብ ኣሜሪካ እያ ዘላ። ሎንደን፣ ናይ ሎንደን እያ ግን ዝበዝሐ ምስ ናይ ኣሜሪካ፣ ምስ ናይ ኢንግላንድ ኣብ ናይ NHS ወይ ኣብ ናይ ሕክምና ፅቡቅ ኣገልግሎት ዝህቡ እዮም፣ ናይ ኣርቲፊሻል ኢንተሊጀንስ ማለት እዩ። ስለዚ እያ ፅቡቅ ከይዳ ኣላ። Thank you, thank you ብምዝኽኻርካ። ብተወሳኺ ሓንቲ መልእኽቲ ኣላትኒ ክቡራት ኣሕዋት። ፊደል ፋይናንስ ናይ እንግሊሽ ክትመሃሩ ትደልዩ ኮርስ ኣለና። ኦፍ ኮርስ ሶኒ ክጅምር እዩ። ናይ ትግርኛ ብፍላይ ኣሜሪካን ካናዳን ዘለኹም ድሕሪ ክልተ ሰሙን ክጅምር እዩ። ናይ እንግሊሽ ኣብ ዓዲ ዩሮፕ ገለ ከባቢ ዘለኹም ከዓ ክጅምር እዩ ኣብ ዝሓፀረ ግዜ፣ ኔክስት ዊክ ማለት እዩ። ሶሪ፣ ናይ ንኣሽቱ ይኹን ናይ ዓበይቲ so ክትመሃሩ ትደልዩ ረጂስተር ክትገብሩ ትኽእሉ ኢኹም። So ቅድሚ ናብ ካልእ ምኻደይ፣ BTC ዳርጋ 43 ከባቢ ኣብ ኮለል ትብል ዘላ፣ AMD ደይባ 47 በፂሓ፣ 167 እባ። ጉግል 6 ፐርሰንት ዳውን ኣላ ስቲል። እቲ ፕሪ ማርኬት ዝነበረ ጠፊኡ ሕጂ ርእይዎ። QQQ ስቲል ኣብኡ እያ ዘላ፣ ንእሽተይ ወሲኻ ኣላ መስለኒ። ስፓይ ዳርጋ ፍርቂ ቤዚስ ፖይንትስ ኣሎ ኣብዚ 50 ማለት እዩ። ማይክሮሶፍት 1 ፐርሰንት ማይናስ ቀሪባ። ተስላ ዋው 190 በፂሓ፣ was down 185 ከይዳ ነይራ ርእይዎ ኣብዚ። Unbelievable። ኔትፍሊክስ had a good year። ናይ ኔትፍሊክስ ፅቡቅ ዓመት እያ ኣቢላ ኣብዚ ዓመት እዚ። ስቲል ኦቨርቦት ኣይኮነትን፣ ከባቢ 50 ኣላ። ስለዚ ኣቨሬጅ ዘሎ ኣብዚ ማለት እዩ። ኣብ ፊደል ፋይናንስ ከድኩም ኣርባዕተ ሰብ ስታይ ዝገበርኩም ኣለኹም፣ መንበርስ ዝኾንኩም ክትረኽቡ ንተደልዩ ኣብኡ ቴሌፎን ኣሎ። ዝኾነ ሓሳባት ክበኩም ይኽእል እየ ናይ ስቶክ ማርኬት ወይ ከዓ ክሕግዘኩም ይኽእል እየ ማለት። ስለዚ ንኩሉ ሰብ ክሕግዝ ስለ ዘይክእል ኣብዚ ጆይን ኢሎም መንበርሽፕ ዝኾኑ፣ it's only 8 ፓውንድ፣ 9 ፓውንድ እዩ ንወርሒ። ኣብኡ ጆይን እንተገይርኩም ኦፍ ኮርስ ናይ ውልቂ ሓገዛት ወላ ክወሃበኩም ይኽእል እዩ ማለት። ንኩሉ ክሕግዝ ስለ ዘይክእል እየ ነቶም ሓደ ክልተ ቁሩብ ክሕግዞም ይኽእል እየ። ስለዚ ኣብኡ ጆይን ዝገበርኩም ኣርባዕተ ኣለኹም፣ ብጣዕሚ እየ ከመስግነኩም ዝደሊ። Thank you so much። Maybe ካልእ ኣሕዋት ከዓ ክትሕግዙ ትደልዩ ተኾንኩም ኣብዚ ቻነል ነዚኣ ጆይን ብምጥዋቅ ጆይን ኣብዚኣ ናይ 9 ቅርሺ፣ ኦፍ ኮርስ ናይ ካልእ ወላ ኣሎ፣ ግን ኣብዚኣ ናይ 9 ቅርሺ ጆይን እንተጌርኩም እኹል እዩ፣ ብዙሕ ሓገዝ ክኸውን ይኽእል እዩ። ኣነ ከዓ ከምዚ ናይ ሕጂ ሙሉእ ግዜ ሂበ ማርኬት ክኽፈት ከሎ ድዩ ክዕፆ ከሎ ድዩ ወይ ከዓ ኣገዳሲ ዜናታት ምስ ወፍሪ ምስ ቁጠባ ዝተተሓሓዘ ኣብ ሰዓቱ ከምፅኣልኩም ይኽእል እየ ማለት። ስለዚ መንበርሽፕ ኣቲኹም ዘለኹም ብልቢ ከመስግነኩም እደሊ። ክትረኽቡኒ ከዓ ትኽእሉ ኢኹም። ቴሌፎን ኣብኡ ክገድፈልኩም እየ። ስቲል ኣብ ገንዘብ ኣይተመለስኩን ኣለኹ፣ ምክንያቱ 39 ይመስለኒ ገዚኤያ ዘለኹ። ብዝኾነ thank you so much ኣሕዋት። ሕቶ ሕቶታት ይህልወኩም ይኸውን እዩ። DEGIRO eToro is better to use it or eToro ኣሌክስ ፅብቕቲ። ኣብ ዩሮፕ ዘለኹም DEGIRO ወላ ክትጥቀሙ ትኽእሉ ኢኹም። Of course ETF ክትገዝእ ከለካ ቻርጅ ዝገብሩካ እዮም፣ ግን ክትጥቀምሉ ትኽእሉ ኢኹም። eToro ከዓ ኣሎ፣ ክትጥንቀቁ ጥራይ ኣለኩም CFD ከይትገዝኡ። እንታይ ምኽሪ ክትህበኒ ትኽእል ትሬዲንግ ተተመሃርኩ? ዋይ ፅቡቅ እዩ፣ ትምህርቲ ዝመስልዎ የለን። ትሬደርስ ግን ካብ ዝኸስቡ ዝኸስሩ ይበዝሑ። ስለዚ ስቶክ ማርኬት ብፍላይ ትሬዲንግ is all about psychology። ኦኬ፣ ናይ ፍልጠት ጥራይ ኣይኮነን። ኩሉ ግዜ ሳይኮሎጂና ስምዒታትና ክንቆፃፀሮ ይንኽእል ኢና። ንሱ ከዓ ብምንታይ እዩ? ሓደ ፎሞ ይበሃል፣ fear of missing out ማለት እዩ። ከይሓልፈኒ ኢልካ ስኢልካ ሃንደበት ትኸይድ። ንኣብነት ማራ ገዚእ ኣለኹ ዋ እንዳበልኩ ስኢለ በቃ ክስስዕ ማለት እዩ፣ ከየውፃእኩ ወይ ገለ እናገበርኩ፣ ወይ ከዓ ቢትኮይን 50,000 በፂሓ፣ 60,000 በፂሓ መፅያ። ካልኣይ ከዓ ንእሽተይ ገንዘብ ክጎድል ከሎ ፊር ወይ ከዓ ፍርሒ ይሕዘካ እሞ ስኢልካ ኣብ ዘይሰዓቱ ትሸጦ ማለት እዩ። ስለዚ ብዙሕ ነገራት እዩ ዘለዎ ትምህርቲ ምውሳድ። ግን ብፍላይ እንታይ ምበልኩ፣ ብፍላይ እቶም ትሬዲንግ ክትመሃሩ ትደልዩ ማለት እዩ፣ ናይ ሳይኮሎጂ መፅሓፍቲ ወይ ኮርስ ዝህብ ትምህርቲ ክትመሃሩ ክትክእሉ ኣለኩም። ምክንያቱ ፍልጠት ንባዕሉ እኹል ኣይኮነን። ትራስት ሚ፣ ፍልጠት ብዘይ ኣክሽን ብዘይ ሳይኮሎጂ ትርጉም የብሉን ክብል ከቢድ እዩ። ምክንያቱ ፍልጠት ኣዝዩ ኣገዳሲ እዩ፣ እቲ ቀንዲ ንስርሓሉ እዩ። ግን ካብኡ ዝዓበየ እቲ ናይ ሳይኮሎጂ ዝብለኩም ዘለኹም ዓቢ ተራ ክፃወት ይኽእል እዩ ማለት እዩ። ስለዚ ቤልጁም ኢልካ ሓቲትካና ዘለኻ ኣብዚ ምኽሪ ሂብና ኣሎ። DEGIRO ክትጥቀም ትኽእል ኢኻ፣ eToro ክትጥቀም ትኽእል ኢኻ። Do you think Elon will continue on his current position? ሓጉሻ እወ ኣቐዲመ እኳ ሂበ ነይረ። I think he will continue፣ ምክንያቱ ኤላን ማስክ X፣ ሶሪ፣ እንታይ ዝበሃል፣ ተስላን ማለት they are like ከምዚኦም ኣይፈላለዩን እዮም ዝብል እምነት ኣለኒ። ንፀገም ግን እንታይ እዩ? ኣብ ተስላ ክህበና ዝሓሰበ ናይ ኣርቲፊሻል ኢንተሊጀንስ፣ ኣነ ኣብ ተስላ ዋፊረ ዘለኹ 100 ካብ 100 ኮይነ ኣብ AI ኣሚነ፣ ኣብ ኣርቲፊሻል ኢንተሊጀንስ፣ ኣብቲ ናይ ሰልፍ ድራይቭ ባዕልካ ክትገብሮ ትኽእል ፉል ሰልፍ ድራይቭ FSD ማለት እዩ፣ ኣብኡ ኣሚነ ኢንቨስት ገይረ ዘለኹ። ስለዚ ተስላ እንተቋሪፁ ኦፍ ኮርስ እቲ ናቱ ዕላማ፣ እቲ ናቱ ስእሊ፣ እቲ ናቱ ሕልሚ ክህረም ይኽእል እዩ ማለት እዩ። ስለዚ I don't think ዘቋርፅ እዩ። ዘፍርሓኒ ግን እንታይ እዩ? ኣብ ተስላ ከውፅኦ ዝሓሰበ ናይ ባዕሉ ትካል ሓድሽ ከይከፍት፣ ንኣብነት ከምዚ ናይ ትዊተር ናይ X ሓድሽ ገይርዎ ስለ ዘሎ፣ ናይ ተስላ ከዓ ኤኒወይ ብጣዕሚ ስማርት እዮም እዚኦም። They play game። እዚ ናይ ትማሊ ዝተገበረ 156 ቢልዮን ኣይትወሃቦን ኢኻ ዝተባሃለ ከምኡ ከም ዝመፆ ፈሊጡ ይመስለኒ 25 ሚእታዊት ናይ ቮቲንግ ራይት ወይ ከዓ ናይ ምርጫ ኣብ ተስላ ሃቡኒ፣ እንተዘይኮይኑ እዚ ናይ ኣርቲፊሻል ኢንተሊጀንስ ብጣዕሚ ይሕንበብ ስለ ዘሎ ኣነ ንመን ኣሚነ እየ ፅቡቅ ክሰርሕ ኢሉ ተዛሪቡ ነይሩ። ስለዚ እዚ ከም ዝመፅእ ፈሊጡ እዩ። ሕጂ ዳርጋ 13 ፐርሰንት ዝነበሮ ዋንነት ናይ ተስላ 10 ፐርሰንት ወይ 9 ፐርሰንት ወይ 11 ፐርሰንት እዩ ክተርፍ፣ ምክንያቱ ብዙሕ ገንዘብ ይጎድሎ ስለ ዘሎ ካብቲ ብርኪ ናቱ ማለት እዩ። ስለዚ I don't think ዝገድፎ ኣይመስለንን እዩ። ግን ማለት ንተስላ ዝሃስያ እንታይ እዩ? ርጉፅ ኮይኑ ኣነስ ኣብ ተስላ ኣለኹ፣ ፉል ሰልፍ ድራይቪንግ ዝብሎ ዘለኹ ከምዚ ገይረ ናይ ኣርቲፊሻል ኢንተሊጀንስ ከተኣታትዎ እየ ኢሉ ዝዛረብ ነይሩ። ተስላ 100 ዘላ 150 ገለ ምኾነት ነይራ፣ ዕፅፊ ምኾነት ነይራ ኣብ ሓፂር ግዜ። ስለዚ ተስላ ዘውርዳ ዘሎ ንባዕሉ ኣንሰርተንቲ ይኸውን ኣሎ ማለት እዩ። ኣብ ኣፍሪቃ ኮይንና እንታይ ዓይነት ትሬድ ፅቡቅ ትብል? ኣብ ኣፍሪቃ ዘለኹም ቢዝነስ ናትኩም እንተኸፊትኩም ናምበር ዋን ቀዳማይ ይብሎ ኣነ ማለት እዩ። ኣነ ኣብ ኣፍሪቃ ተዝህሉ ኣብ ቢዝነስ ምኸፈትኩ ነይረ ወይ ገለ ምገበርኩ ማለት እዩ። ብኡ ብኡ ኣብ ናይ ስቶክ ማርኬት ከተዋፍር ተደሊኻ ከዓ ብፍላይ ኣታዊ ካብ ፅቡቅ ኣታዊ እንተሃልዩካ ባዕሊ S&P 500 ኣብ ዝተፈላለየ ከተዋፍር ትኽእል ኢኻ። ግን ከም ቢዝነስ ዝመስልዎ የለን። እዚ ዋላ ቢዝነስ እዩ ማለት ኣብ ስቶክ ማርኬት ተዋፊርካ ናይ ዓባይ ቢዝነስ ንኣብነት ናይ ማይክሮሶፍት ተዋፊረስ ኣብ ማይክሮሶፍት ቢዝነስ እየ ብርኪ እዩ ዘለኒ፣ ቢዝነስ እዩ። ግን ባዕልኻ ትውንኖ፣ በይንኻ ትውንኖ፣ በይንኻ ተመሓድሮ ቢዝነስ ተኸፊትካ ከዓ ፅቡቅ እዩ። ኣብ ኣፍሪቃ ኤኒወይ ኢትስ ኢዚ ቢዝነስ ንክትከፍት። ስለዚ ክቡር ሓው ቢዝነስ ናትካ ምኽፋት ኣዝዩ ኣገዳሲ እዩ። ምክንያቱ ከምዞም ኣብ ኤውሮጳ ወይ ኣብ ኣሜሪካ ዘለና ኣታዊ ክህልወካ ኣፀጋሚ ኢለ ስለ ዝሓስቦ ብብዝሒ ማለት እዩ። ሓደ ክልተ ክህልዉ ይኽእሉ እዮም ካብ ናትና ፅቡቅ ኣታዊ ዘለዎም። ብሓሻ ግን ነዚ ኣብልያ for nutmeg to change other invest, what do you think? Please give me advice, thank you። ኣብ UK ኢኻ ዘለኻ መስሊ፣ ናይ ኢንግላንድ ኢኹም ናትመግ ተዋፍሩ ዝበዛሕኩም። ጀማሪ፣ ጠቕላላ ጀማሪ ትኾንካ ኣብ S&P 500 ጥራይ ከተዋፍር ኣብ ቫንጋርድ መረፅኩልካ። ከምዚ ናተይ ቁሩብ መፅናዕትታት ክትወስድ ክትከታተል ትኾንካ ግን Trading 212 ክትጥቀም ትኽእል ኢኻ። ናይ Trading 212 ከዓ ቪድዮ ሪከርድ ገይረልኩም ኣለኹ። Robo advisors point ሩባ፣ thank you። እታ ናይ ቢዝነስ ትኸውን ሆፕፉሊ ምሳይ ተሰማሚዕካ ወይ ተሰማሚዕኪ። ካልእ ሓደ ክልተ ሕቶ ሃቡኒ ኣሕዋት፣ ነዊሕ ሒዘኩም ከይከውን። Shares. I didn't expect 100 መፂእኩም። ከመይ ፈቲኹሞ እዚ መደብ? ፀሓፍሉ ኢኹም ኣብ መወዳእታ ኣሕዋት። Maybe ከምዚ ዓይነት መደብ ኣብ ቀፃሊ ቁርብ ሓጋዚ ኮይኑ ይስማዓኩም። ምክንያቱ ኣነ ብቐሊል እየ ኣምፂአልኩም ዘለኹ። Just earning per share፣ ክንዲ ኣታዊ፣ ክንዲ ወፃኢ እናበልኩ basic። Of course ውሽጢ ኣቲኻ ከዓ ብርትዕ ክብል ይኽእል እዩ። ማዕረ ከምኡ ኣገዳስነት ዘለዎ ኮይኑ ናይ ስማዓኒ። ከመይ ረኺብኩሞ ግን? ፀሓፉሉ ኢኹም ብፍላይ ኣብቲ ናይ comment section please። Okay, so ናይ መወዳእታ ኮለል ትብላ ኣላ ኣብዚ ማራ ማራቶን ማለት እዩ። AMD 166 ወሪዳትልና ኣላ ንእሽተይ። ጉግል 6% ጎዲላ ኣላ። It's good። ትሕቲ 130 እንተትኸውን ምገዛእኩ ነይረ ጉግል ወላ ኣነ። ምክንያቱ ጉግል ሓንቲ ካብተን ዝዓበያ ትካላት እያ። Anyway, they know how to play the game። ቀንዲ ማይክሮሶፍት ሓፍ ኣቢልዋ ዘሎ ግን እዚ ናይ OpenAI ዝበሃል ናይ artificial intelligence ብጣዕሚ ሓጊዝዋ። Minus 1.03 ኮይኑ። Of course ፀብፃብ ናይ ኣሜሪካ ኣሎ፣ ንሱ negative መፂኡ ክህሉ ይኽእል እዩ። ናቲ ፀብፃብ ቀዳም ክህልወና እዩ ክቡራት ኣሕዋት። Sure ትወርድ ኣላ ማራቶን ግን ዘይወረደት ገሪምኒ። Yeah, it's going down now። ቢትኮይን ክትወርድ ከላ በዓል ኮይንቤዝ፣ where is Coinbase? ኮይን ኣብ ከይዳ unbelievable። ተስላ 189፣ ኣፕል ኮለል ኢላ ኣብዚ 180ታት፣ 190ታት፣ 200 እንተሓሊፋ እታ ኣፕል ክትሕንበብ ትኽእል እያ። ግን ብጣዕሚ ዝሒሎም ኣፕል ከም ቀደሞም ኣይኮኑን ኣብዚ ኣለውና። መን ኣሎ ቸክ ክገብረልኩም ናይ መወዳእታ? እንታይ ዓይነት ቢዝነስ ፅቡቕ ትብል? እዋይ ኣደኖ ማስ ዘለኻዮ ሃገር ክፈላለ ይኽእል እዩ፣ ግን ብዙሕ ቢዝነሳት ክህሉ እዩ ክኽፈት ዝኽእል። ወላ ካብ ንእሽተይ ተበጊስካ ማሲ ናይ ኦንላይን ወላ ካብ ቻይና እንዳምፃእካ ንብረት ድዩ ብዙሕ መገድታት ህሉ እዩ፣ ብፍላይ ወረቐታት ተሃሊካ ማለት እዩ። Yeah, it's important። Okay, good, that's good። ቀፅል ሓውና። Thank you, thank you። ኣምላኽ ብጣዕሚ ፅቡቅ። Okay, thank you፣ የቐንየለይ። ብጣዕሚ wow, thank you። ኔደርላንድ። Yeah, ጀማሪት እየ። ኣብ ሮቢንሁድ እንታይ ክዕድግ? ጀማሪት እንተኮንኪ ሮቢንሁድ ምግዛእ ንባዕሉ ማለት ብካልእ ተጀሚርካ ከማን። Actually I'm using ናይ ኣሜሪካ እዚ ትሪኦ ዘለኺ፣ እዚ ናይ ኣሜሪካ እዩ። እዚ ዊቡል ወላ ኣብ ኢንግላንድ ጥቀመሉ ንኽእል ኢና። ብፍላይ ግን ኣብ ኣሜሪካ ኦፕሽንስ ዝተፈላለዩ ነገራት ክጥቀመሉ ይኽእሉ እዮም። ስለዚ እዚኣ ዊቡል ትበሃል ክትጥቀመ ትኽእል ኢኺ። M1 ፋይናንስ ኣለኪ፣ መምህር ደስበለ ብዚ ቻነል ሪከርድ ገይርዎ ዝነበረ። በዓል ቫንጋርድ ከዓ ከተዋፍሩ ትኽእል ኢኺ ናይ ኣሜሪካ ማለት እዩ። ሮቢንሁድ ዝበዝሐ ግዜ ንትሬዲንግ ይጥቀሙሉ። በዓል ፋጨ ሃሊኹም። ኤንቪዲያ ከመይ ዝበለ እምንቶ ኣለካ? ሰሚኮንዳክተር፣ ኣብ ሰሚኮንዳክተር እምነት ኣለና ኣነ። ሰሚኮንዳክተር ማለት ከዓ እዘን ክጠቕሰን ዝፀናሕኩ AMD እንተዋፊረስ ኤንቪዲያ ይዋፍር ኣለኹ ማለት እዩ ብተዘዋዋሪ። ግን ኤንቪዲያ እታ ዝበለፀት ዝዓበየት ካብ ሰሚኮንዳክተርስ። Just ፕራይስ ጥራይ ብጣዕሚ ኣብ ሓፂር ግዜ ነዊሕ ስለ ዝኸደ ቁሩብ የሰክፈካ ማለት እዩ። ኤንቪዲያ unbelievable። Today ንመጀመርያ ግዜ minus 1 ኮይና ኣላ እምበር it's been flying። በብሓደ መዓልቲ ንርኣዮ ኣብዚ፣ በብሓደ መዓልቲ ርኣዮ ኣብዚ። ኣብዚ 350 ነይራ። መዓስ ይረእይዎ? 2023 ወርሒ 10ስ 400 ከባቢ ነይራ። 200 ወሲኻ ርኣይዎ፣ ካብ 400ስ 600 በፂሓ። ኣብዚ ከባቢ ጠጠው ኢላ ነይራ፣ ኣብ 500 ጠጠው ኢላ። ኩሉ ግዜ ከምኡ እያ። ሕጂ ካብ 600 ጠጠው ትብላ ኣላ። Somehow ኣብቲ ሙሉእ ቁፅሪ ሕልፍ ምስ በለቶ ጠጠው ትብላ ኣብቲ ከባቢ። But I still believe ክትውስኽ እያ ዝብል እምነት ኣለኒ። ግን ናይ ኣሜሪካ ኢንተረስት ሬት ከመይ ኮይኑ ከዓ ክንሪኦ ኣለና። By the way ናይ ተስላ ብዙሕ ተዛሪበ እየ። እዚአን ኢንተረስት ሬት ሰንሲቲቭ ስቶክስ ዝበሃል ኣለዋ። ንኣብነት ሪል ስቴት፣ ሪትስ ኢልና ተማሂርና፣ ከመይ ጌርካ ብሪትስ ኢንቨስት ትገብር። ብኢንተረስት ሬት ብጣዕሚ እዩ ዝቕየር። በዓል ተስላ፣ በዓል ኢንፌ ዝበሃላ ብኢንተረስት ሬት ይቕየር። እንታይ ማለት እየ? ናይ ፌደራል ሪዘርቭ ኣኼባ ኣለዎም ወላ ሎም ሕጂ ኣኼባ ወዲኦም ኮኑ እዮም። ንሱ ተወሲኾምሉ ኢንተረስት ጠጠው ተቢሎሞ ኢንተረስት ሬት ዋግአን ክውስኽ እዩ። ኢንተረስት ሬት ክቆርፅሉ እንተጀሚሮም ግን በዓል ተስላ፣ በዓል ኢንፌዝ ማለት ካልእ ኣታዊታት ኣብ ግምት ብምእታው 100 ካብ 100 ዋግአን ይውስኽ ማለት እዩ። ምክንያቱ ብኢንተረስት ሬት ዓቢ ፅልዋ ስለ ዝገብረለን። ስለዚ እዚ ንእሽተይ መፅናዕቲ ተወሳኺ ከድልየኩም እዩ። Yeah, it's very nice and Robinhood and secure ብለና። Thank you ፋጭ ሓውና። Yeah, Robinhood secure is just ንኣሽቱ ስቶክስ ገለ ስለ ዘለዎ ጥራይ እምበር፣ ጀማሪ ስለ ዝበልክ እምበር ሮቢንሁድ እያ ሓደ ካብቲ ብብዝሒ ዝጥቀሙሉ እዮም። ዋላ በዓል ቢትኮይን ይገዝእሉ እዮም ኣብኡ። Thank you, thank you ፋጭ ሓውና፣ ብልቢ የመስግን። So ክቡራት ኣሕዋት፣ ብልቢ እየ ዘመስግነኩም ክሳብ ሕጂ ብምጽናሕኩም። ቀዳም ክህልወና እዩ መደብ ከምቲ ልሙድ። ቅድሚኡ ግን ከምታ ፕሮሚስ ዝኣተኹልኩም ናይ CFD ናይ ቻይና ቪድዮታት ሪከርድ ገይረ ክሰደልኩም እየ። ከምቲ ልሙድ ናብቲ ናይ ኮመንት ሴክሽን ሼር እናገበርኩም ሕለፉ። Thank you፣ ሰሰናዩ።